ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዘዘለኹሞ ሰላምን ጥዕናን ንምነየልኩም። ከም መቐጸልታ ናይቲ ዝተፈላለዩ ኣገደስቲ ኣጋይሽ እናዓደምና እነካይዶ ዘለና ቃለ መጠይቕ፣ ንሕጂ ገዲም ኣያና ተኪኤ ተስፋይ ኢና ዓዲምና ዘሎና። ተኪኤ ተስፋይ ትበዝሑ ትፈልጥዎ ኢኹም፣ በቲ ዝገብሮ ኣበርክቶ ማለት እዩ። ሓደ ካብኡ ዘመናዊ መዝገበ ቃላት ዘዳለወ እዩ። ንሱ ጥራይ ዘይኮነ፣ ምዕቡል መዝገበ ቃላት እንግሊዝኛ፣ ትግርኛ፣ ከምኡውን ናይ ሰዋስው ትርጉም መጻሕፍቲ እውን ብርክት ዝበለ ዝተርጎመ እዩ። ንሱ እኳ እቲ ዝያዳ ብቐዳምነት እውን ዝሰርዖ እዚ ናይ መሃንድስነት ሞያ እዩ። እሞ ብዝኾነ፣ መሃንድስ እናበልና ክንቅጽል ኢና። ኣያና ተኪኤ ተስፋይ፣ ንዝገበርካልና ምቕሉል ኣቀባብላ ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግን። የቐንየለይ ኣነ ኸዓ ስለቲ ዝሃብኩምኒ ዕድል። እሞ ኣቶ ተኪኤ፣ ብስምካ ኢና ክንጅምር። ተኪኤ ዝብሉ ኣለዉ፣ ተከአ እዩ ኢልካ እውን ብዙሕ ግዜ ምስቲ ናይ ቋንቋ ትግርኛ ዘሎካ ምትእስሳር እውን ኣብ ዝኸድካዮ እውን ተብርሃ ኢኻ። ብዙሓት ኣበርክቶኻ ይፈልጥዎ እዮም። ከምቲ ኣቐድም ኣቢልና ዝጠቐስናዮ፣ ኣበርክቶኻ ካብ ፈለጡ ናትካ ድሕረ ባይታ እውን ክፈልጡ ዝደልዩ ኣለዉ። ኣተዓባብያኻ ከመይ ይመስል? መዓስ ኢኻ ተወሊድካ? ኣበይ ተማሂርካ? በዚ ክንጅምር፣ ብስምካ ክንጅምር ኣቶ ተኪኤ። የቐንየለይ። ኣነ ብ1944 ኣብ ኣስመራ እየ ተወሊደ። ኣብ ዝተፈላለየ ወገን ናይ ኣስመራ እውን ተቐሚጠ ኣለኹ። እቲ መጀመርታ ዝዝከረኒ ብንእስነተይ ኣብ ኣባሻውል እዩ። ኣብኡ ምስ ስድራ ይቕመጥ ነይረ። ኣብ ክልተ ሸነኽ ናይ ኣባሻውል፣ ኣብኡ እቲ መብዛሕትኡ እቲ ናይ እግሪ ተኽለይ ግዜ ዘሕለፍኩሉ ክብል እኽእል። ኣብኡ በቲ እዋንቲ ትምህርቲ ገና ኣይጀመርኩን። ግን ምስ ቆልዑ ንጻወት፣ ንዘውር። እቲ ኣባሻውል በቲ ግዜ እቲ ዳርጋ ወዲ ኣባሻውል ተዘይኮንካ ውሽጡ ኣቲኻ መገዲ ክትረክብ ዘይከኣለሉ ጭቕጭቕ ዝበለ ገዛውቲ እዩ ነይሩ። ድሕሪኡ ካብ ኣባሻውል ስድራይ ናብ ገዛ ሃንሻ፣ ናብዚ ሕጂ ጥቓ እንዳ ማርያም ዘሎ ሪጋ ፈሮብያ ዝበሃል፣ ናብኡ ቀይርና። ኣብቲ እዋንቲ ድማ እየ ከዓ ናብ ትምህርቲ ክኣቱ ዝኸኣልኩ። ትምህርቲ ዝኣተኹሉ መጀመርታ ዝጀመርኩሉ እንዳ ሃለቃ፣ እዚ እንዳ ቢዘን ዝበሃል፣ ኣብኡ ፊደል ክቆጽር ጀሚረ። መሪጌታ ገብረስላሴ ዝተባህሉ እዮም መምህርና ነይሮም። ብእኩብ እዮም ዝምህሩና። ብዙሓት ካብ በበይኑ ሸነኽ ናይ ኣስመራ ዝመጹ ኣብኡ ይመሃሩ ነይሮም። ኣብኡ ዳርጋ ሓደ ክልተ ዓመት ፊደል ቆጺረ፣ ወንጀል እውን፣ እዚ ኣርባዕተ ወንጀል ዝብሎ፣ ክሳዕ በጺሐ። ካብኡ እኛው ግን ንስድራይ ሃዊኸዮም። ከምቶም ካልኦት ኣብቲ ጥቓ ገዛውትና ዝነበሩ፣ ገሊኦም ኣብ ፌሮቪያ፣ ቤት ትምህርቲ ፌሮቪያ ዝመሃሩ ነይሮም፣ ገሊኦም ኣብ ቤት ትምህርቲ ደቦዚቶ ዝመሃሩ ነይሮም፣ ዝጀመሩ ነይሮም። ስለዚ ኣነ እውን ቀኒኤ ኣብኡ ክኣቱ ደልየ፣ ሃዊኸዮም። ድሕሪኡ ኣብ ወንጌላዊት ቤት ትምህርቲ ኣብ ቀዳማይ ክፍሊ፣ እቲ ናይ እንዳ ሃለቃ ተማሃርኮ ስለ ብቑዕ ስለ ዝነበረ፣ ነቲ ናይ መላመዲ ክፍሊ ኣብ ቀዳማይ ክፍሊ ጀሚረ፣ ኣብ መምህር ፀሃይቱ። ኣብኡ ቋንቋ ትግርኛ፣ ካብቲ እንዳ ሃለቃ መብዛሕትኡ ግዜ ብቋንቋ ግእዝ ወይ ድማ ከዓ መጻሕፍቲ እንተለዎ ናይ በዓል ከበደ ሚካኤል ዝተባህለ መጻሕፍቲ፣ ናይ በዓል የእውቀት ብልጭታ፣ የትንቢት ቀጠሮ ዝብል መጻሕፍቲ ኢና። ካብኡ ንየው ኣይፈልጥን ነይረ። ኣብ ገዛ ሃንሻ ምስ መጻና ግና ካብቲ ናይ እንዳ ሃለቃ ዝተፈልየ ኮይኑ ረኺበዮ። እቲ ኩሉ እቲ ትምህርቲ ብትግርኛ እዩ፣ ብሕልፊ ኣብቲ ታሕተዋይ ክፍሊ። ኣብ ቀዳማይ ክፍሊ ክንጅምር ከለና ኣብኡ መጽሓፍ ቅዱስ ምህሩና። መጽሓፍ ቅዱስ ንግሆ ንግሆ ኣጽኒዕካ ኢኻ ትመጽእ። ንግሆ ንግሆ ኣጽኒዕካ ይወሃበካ፣ ሓንቲ ሕጡበ ጽሑፍ እዩ ዝወሃበካ። ካብዚ ናብዚ ጽንዑ ንበሃል። እቶም መማህራንና ንግሆ ንግሆ ብቓል እንተዘይወጺእናዮ መቕጻዕቲ ኣሎ፣ ትንብርከኽ። ንሓንሳእ እውን ካብ ገዛኻ ኣይትኸይድን ኢኻ። ትዕጾ። ከም ምሳሕካ እንትኸይድ ኣብኡ ተዓጺኻ ትውዕል። ጽንኩር እዩ ዝነበረ ነቲ ተማሃራይ፣ ምስዚ ናይ እዚ ሎሚ ዘሎ ንቆልዓ ኣተሓሕዛ ክትሪኦ ከለኻ ቁሩብ ጽንክር እዩ ዝብል ነይሩ። ግን ከምኡ ኮይኑ ግን ጠቒሙና። ኣብቲ እዋን ዕረፍቲ ክኸውን ከሎ እቶም ተማሃሮ፣ እቶም ኣወዳት ኣብቲ ግዳም ኮይንና ኣኹድር ንጻወት ወይ ንጓየ ወይ ካብኡታት ኣይሓልፍ ንጸወታና። ወይ ከዓ ጥንቅላዓሾ ከዓ ነይሩ ሳዕሪ ኣብቲ ጥቓ ቤት ትምህርትና ኣብኡ ንጻወት። ኣዋልድ ከዓ በተን መማህራን እናተራእያ፣ እተን መማህራን ንኣብነት መምህርና ንዓና መምህር ፀሃይቱ እየን ነይረን። ሽዑስ ዳርጋ 40 ዓመት ምሂረን ኣለዋ። ኣብቲ ንዓና ኣነ ዝኣተኹሉ ሓደ መዓልቲ ከምራ ሰሚዐን፣ 40 ዓመት ምሂረ ከምዚኦም ስድታት ርእየ ኣይፈልጥን እየ ክብላ ገሪሙና። 40 ዓመት ኣብ ሽዑስ ምሂረን ኣለዋ። እተን ኣነ ዝኣተኹሉ ግዜ እወ። እዚ 1951 52 ዝኾነ ኣሎ። እቲ ወንጌላዊት ቤት ትምህርቲ ሽዑ ሓለቓ ቤት ትምህርቲ መምህር መስፍን ገብረ ህይወት ዝተባህሉ እዮም። ኣብዘን መምህር ፀሃይቱ ክንምለስ መምህር። እወ። ናተን ድዩ ነይሩ እቲ ቤት ትምህርቲ ብአን ዝስመየሉ እንታይ እዩ? ኣይኮነን። መምህር ፀሃይቱ፣ ኣነስ ኣብ መምህር ፀሃይቱ እምሃር። ምኽንያቱ በቲ ግዜ እቲ እታ ተምሃሮ እቲ መምህር ኩሉ እዩ ዝምህር። ኩሉ ዓይነት ሰብ ኩሉ በቃ ሓደ መምህር እዩ ዝምህረካ። እወ። ንኣብነት ኣብ ቀዳማይ ክፍሊ ከለኹ መምህር ፀሃይቱ ቁፅሪ ምህራኒ፣ መምህር ፀሃይቱ መፅሓፍ ቅዱስ ምህራኒ፣ መምህር ፀሃይቱ ኣስተዋፅኦ ፍልጠቱን ብዝተወሰነ እወ። እተን ዝፈልጣ ዝበላ ብዛዕባ ፅሬት፣ ብዛዕባ መንግስቲ ቡቕሊ፣ መንግስቲ እንስሳ መጀመርታ ዝሰማዕኩ፣ ቁሩብ እኳ ተደናጊሩ እንታይ መንግስቲ ዳ ኢለ ነይረ፣ ግን ቀስ ብቐስ እናለመድና ኸድና። ኣብኡ እየ ተማሂረ። እወ። ኩሉስ ንሰን ዝምህራ። ኣብ ካልኣይ ክፍሊ ምስ ከድካ እውን ሓደ መምህር እዩ ዝምህረካ። መምህር ባህብላ ነይሮም፣ ኣብ ካልኣይ ክፍሊ እወ። መምህር ባህብላ ጉብሳ ተባህሉ። ፒያኖ ኣብ ገዛ ካንሻ፣ ኣብቲ ቤተክርስትያን ፒያኖ ኦርጋን ዝወቕዑ ንሶም እዮም ነይሮም። እወ። ሕጂ ንሶም መምህር ነይሮም ኣብ ካልኣይ ክፍሊ። ንሶም እዮም ሕጂ ቁፅሪ ዝምህሩኒ፣ ሳይንስ ዝምህሩኒ፣ መፅሓፍ ቅዱስ እውን ዝምህሩኒ። ክሳዕ ሻምናይ ክፍሊ ዝበፅሕ ዳርጋ፣ መፅሓፍ ቅዱስ ብዓይነቱ መገዲ ሓንሳብ በቲ ዛንታ ንኸድ፣ ንሓንሳብ ትንተና ንኣብነት መኽፈቻ መፅሓፍ ቅዱስ ዝበሃል ነይሩ። ምስኡ ከዓ ብትግርኛ ፈጠራ፣ ፅባቐ ፅሕፈት፣ ዝበሃል ነይሩ። ቴማ ንብሎ ነርና ቅድም። እወ። እቲ ፈጠራ፣ ድሓሪ ፈጠራ ተባሂሉ እምበር ቅድም እወ። ቴማ እዩ ዝበሃል ነይሩ። እዚታት ተማሂርና። በቲ እዋን እቲ ከዓ መፅሓፍ ቅዱስ ኣብ ገዛ ካንሻ ከለኹ፣ መፅሓፍ ቅዱስ ተሓቲሙ ዝተወደአ። ዝከረኒ ሓደ ግዜ እመቤት ኤልሲ እተን ንቀሺ ቪንኩስ በዓልቲ ቤቶም ዝነበራ እወ። እታ መፅሓፍ ቅዱስ ተወዲኣ ተባሂላ ኩላትና ኣብቲ ቅርዓት ናይ እቲ ገዛ ካንሻ ኣብቲ ሜዳ ኣብኡ ሓንቲ ተዓፅፈት ፓሎ ነይራ። ኣብኡ ኢና ኣብቲ ድሕሪኣ ኢና ንስራዕ ኩላትና። እወ፣ እወ። ኣብኡ ንሰን ዘን እመቤት ኤልሲ ነታ መፅሓፍ ቅዱስ ሒዘን ሓንቲ ተዓፃፊት እንታይ መምህር ጀግንነተን? ሽወደናዊት። ሽወደናዊት። እወ፣ ኣነ ክሳዕ ዝፈልጦ ከምኡ እየን። እወ። ቀሺ ቪንኩስ እቶም መጀመርታ ዝመፁ ሚስዮናውያን ኣብ እምኩሉ ዝጀመሩ እዮም። ሕጂ ንሰን እታ መፅሓፍ ቅዱስ ሒዘን ሓንቲ ካብተን ቀንዲ ኣብቲ ስራሕ ተሳተፋ ስለ ዝኾነ በዓል ቤተን ከዓ ካብቶም ቀንዲ መፅሓፍ ቅዱስ ናብ ትግርኛ ክትርጎም ከሎ ካብቶም ቀንዲ ተዋሳእቲ ስለ ዝነበሩ እወ። ንአን ክብሪ ተባሂልና ኢና ተፀዊዕና ኣብቲ ሜዳ። ሕጂ ንአን ንሰን ኣብ ቅድሚና ኮይና ሓደ መደረ፣ እቲ መደረ ይዝከረንን ንአን ዘመጉስ ክንደይ ከም ዝተደኽመ ዳርጋ ሕሰብ ካብ 1868 ጀሚሩ ክሳዕ 1954፣ 55 ዝብሎ ዘለኹ እዋን እዩ ወሲዱ ማለት እዩ መፅሓፍ ቅዱስ። እወ። ዳርጋ 100 ዓመት ክወስድ ሲ ቁሩብ ተሪፎ። ክንደይ ሰባት ጀሚሮም ዘይረኣይዎ ነይሮም በቲ እዋንቲ። ስለዚ እቶም መምህርና ግን እንታይ ኢሎምና? ሎም መዓልቲ ትግርኛ ከም ዘይመውት ውሕስነት ዝረኸበሉ ዕለት እዩ ኢሎምና። ምኽንያቱ ብመፅሓፍ ቅዱስ ናብ ትግርኛ ስለ ዝተገልበጠ መምህር በርሀ ሃይለ ተባህሉ ከምኡ ክብልና ዝከረኒ። ሕጂ ወፂእና ግን ንሕና ኣብቲ በሳ ጌርና። እወ። ሕጂ ኣብ ወንጌላዊት ቤት ትምህርቲ ክሳዕ ሻምናይ ክፍሊ መብዛሕትኡ ትምህርትና እቲ መባእታ ዝበሃል ኣብኡ ኢና ንውድኦ። ድሕሪኡ ሓፈሻዊ ምርመራ ጀነራል ኤግዛም ዝበሃል ነይሩ። እወ፣ እሱ ጌርካ ወይ ናብ ልዑል መኮንን ትምደብ ወይ ናብ ቀሃስ ኣብቲ ዝሓለፍካሉ እወ። ወይ ከዓ ፖይንት ፎር ዝበሃል ነይሩ ሽዑ። ኣብቲ ፖይንት ፎር፣ እወ፣ ናብኡ ኣነ ናብ ፖይንት ፎር ሓሊፈ ነይረ፣ ግን ድሓር ኣብ ክልቲኡ ስለ ዝሓለፍኩ ኣብ ቀሃስን ቀሃስ መሪፀ። ካብ ፖይንት ፎር ወፂአ እውን ኣብ ቀሃስ ኣትየ። ኣብ ቀዳማዊ ስላሴ ዝበሃል እዚ ሕጂ ሎሚ ቀይሕ ባሕሪ ዝበሃል ዘሎ ኣብኡ 4 ዓመት ዳርጋ ፀኒሐ። ኣብኡ ከዓ መብዛሕትኦም እቶም መማህራንና ዓብዮም ነይሮም ሽዑ። ሓበሻ ብዙሕ ኣይትርእን ኢኻ። እንግሊዝኛ ዝምህሩና፣ ሳይንስ ዝምህሩና ሓደ ክልተ ሓበሻ ነይሮም። ንኣብነት መምህር ግርማይ ዝተባህለ መምህር ነይሩና ዝከረኒ፣ ሓደ ከሳቴ ዝተባህለ እውን ነይሩና። እዚኣቶም እሱ ባዮሎጂ ዝምህረና እምበር መብዛሕትኦም ፃዓዱ እዮም፣ ህንደ ወይ ከዓ ህንዳውያን። ክሳዕ 11 ክፍሊ ኣብኡ ፀኒሐ። ኣብ 11 ክፍሊ ናይ በእደ ማርያም ወይ ከዓ ላብ ስኩል ዝበሃል ትምህርቲ ኣብኡ ተምሃሮ ደልዮም ሲ ኣብቲ ቤት ትምህርትና ዓመት ዓመት እንታይ እዮም ዝገብሩ? ካብ ሓይሊ ኣየር፣ ካብ ጦር ሰራዊት፣ ተምሃሮ ደልዮም ይመፁ ነይሮም። ድሓር ነቶም ዘድልዮም ሰባት ብትምህርቶምን ብድልዳሌኦምን ሪኦም ዓመት ዓመት ይወስዱ። ካብ ሓይሊ ኣየር እውን ከምኡ ገብሩ ነይሮም። ካብ ምምህርና ካብ ትምህርቲ ሚኒስቴር ከዓኒ ነዚ ላብ ስኩል ከዓ ሰባት ወሲዶም ካብ ቀዳማይ ክሳዕ 10ይ ዘለዉ ሰባት ዕድል ህብዎም። ካብኦም መሪፆም ዝወስዱ። ካብቶም ቀዳሞት ዝተሓርዩ ወይ ጉጅለ ካብኦም ዕድል ረኺበ ናብ ኣዲስ ኣበባ ከይደ ሽዑ ክመሃር ትምህርተይ ክቕፅል። ኣብ በእደ ማርያም ሓደ ዓመት ሙሉእ ተማሂረ። መርመራ ንገብር ኢና ንሽሙ ግን ትኽልና ናብ ዩኒቨርሲቲ ኢና ንኣቱ። እንተኾነ ግን ኣነ ሕልመይ ዝነበረ መምህርና ክኸውን ዘይኮነ ብሕልፊ ኣብኡ እስክትኳ ዝያዳ ሓይሊ ባሕሪ ክኣትሉኒ ኢለ መዲበ ኣንቂደ ነይረ። ስለዚ ልክዕ ኣብኡ ምስ ወዳእኩ ክረምቲ እኳ እቶም መማህራን ፒስኮር ነይሮም መማህራን ናትና ሰራዊት ሰላም ዝበሃሉ ኣሜሪካውያን ነቶም በቲ ዘምፃናዮ ነጥቢ ሪኦም ናብ ሰለስተ እዮም ጎጂሎሞ ነይሮም እቲ ተማሃራይ። ኣሜሪካውያን ደሓን እዮም ክቕይዑ ከለዉ እንታይ እዮም ዝገብሩኻ? ናብ ፈረስ በቕልን ኣድግን ኢሎም ናብ ሰለስተ ጉጅለ እዮም ከፊሎምና። እዋ። እንድሕር ብሓንቲ ዓይነት ትምህርቲ ንፉዕ ተኾይንካ ብኣ ፈረስ ኢኻ። በታ ሓንቲ ከዓ ሕማቅ ተኾይንካ ከዓ ኣድጊ ክትበሃል ትኽእል ኢኻ። ሕጂ ንፀርፊ ይኮነን ንመፍለይ እዩ። ተዘይኮነ ከዓ በቕሊ። ሕጂ ኣነ በጋጣሚ ሓንቲ በቕልን ሓደ ብሓንቲ ኣድግን ሓንቲ ፈረስን ረኺበ ብፊዚክስ። እዋ። ብፊዚክስ እዋ። ፈረስ ተባሂለ ብማተማቲክስ ግን ምስቶም ኣድጉ ስለ ዝተፀብፀብኩ እቲ ናይ ፊዚክስ መምህር ከዓ እዋ። ፅቡቅ ነጥቢ ከምፅእ ኖ የለን ኢሉ ናብኡ መሪፁኒ ኣብቲ ናይ ፊዚክስ ኣትየ። እዋ። ሕጂ ክረምቲ እዚ እንታይ ዕድል ረኺበ ኣብቲ ሓይሊ ባሕሪ ከይደ ኣፕሊኬሽን ከቕርብ ዕድል ሂቡኒ። እንታይ እቲ ፅልዋ ናብ ሓይሊ ባሕሪ ክትከይድ ኣቶ ተኬ? ይገርመካ እዩ። ናይ ነገር ቁልዕነት ኮይኑ ይስምዓኒ። ምኽንያቱ ሓደ መዓልቲ ሓደ ኣብቲ ገዛ ካንሻ ከሎና ወረቐት ፀፂሒፎም ምቡኻ እዮም ተምሃሮ። ሕጂ ከፊትካ ትርኢ ኣብኡ ወይ ኮስታሪ ብሉኻ ወይ ከዓኒ ረፋዕ ብሉኻ ወይ ግን ንዓይ ሓደ መዓልቲ ክፍት ተበልኩ ባሕረኛ ዝብል መፅሓትኒ። ፅልዋ እያ እሳ ሕጂ። የገርም እዩ። ከምዚ ንሓንሳ ዘይጠቅም ነገር ዝመስል እዋ። ንድሓር ትቕብል ምስ በልኩ ባሕረኛ ምስ ረኣየዎ እንታይ ባሕረኛ ንርእሱ እቲ ቃል እውን ሓድሽኒ። እዋ። እዚ ክንደይ ሻድሻይ ክፍሊ ከለኹ እዩ። ባሕረኛ ዝብልኒ በቃ ብኡ ቢሉ እምሮ ናይ ንእሽቶ ዝኾነ ፊልም ናይ ባሕሪ ክርኢ ከለኹ ብዛዕባ ባሕሪ ክግደስ ጀሚረ። ንሓንሳ እንታይ ዝሰምዕ ካፕተን ምስታ መርከብ ድሕሪ ጠይላስ ምሳ እዩ ዝጥሕል። ብኡ ፈርሕ፣ ኦይ፣ እንታይ ገዲስኒ እዛ ንመርከብ ኢለ እዛ ዝጠፍእ ገለ መቸም ዝመፅእ ዕላል ሰው ኢሉ ዘይከውንን ክውንን እዮም ዝሕውሱ። ድሓር ፀኒሕልና ካብ ታሽዓይ ክንበፅሕ ከለና ከዓ ኣሜሪካ በፂሖም ዝመፁ በዓል በላይ ፀጋይ ተባህሉ ማሪና እዮም ኢና ንብሎም ሽዑ። ኣብ ሓይሊ ባሕሪ ዝነበሩ እዚ ውቃጦ ገይሮም ኣብ ዘእዳዎም ኣብ ቀላፅሞም ገይሮም ተመፁና። እዚ ከዓ ንርእሱ ዝያዳ ክስታይ ገይሩና። መሲጡ። እወ፣ መሲጥና። እወ። ካልኦት ነይሮም፣ ናብ ፔቲ ኦፊሰር ዝበፅሑ፣ ገለ ዝበፅሑ ንዓታቶም ክረአ ከለና እቲ ዩኒፎርሞም ስለ ዝስዕበና፣ እወ። ኣነ ብኡ እየ ተሳጊረ። ሕጂ እቲኣቶም ካብ ሻምናይ ክፍሊ ዝኣትዉ እዮም። ዳሕራይ ከም ዝፈልጦ ኤንሊስትድ መን ዝበሃሉ እዮም። ንሕና ግን ኣነ ግን 12 ተወዳእኩ ኦፊሰር ካንዲዴት እዩ። እንታይ ማለት እዩ? ሕፁይ መኮንን። እወ። ሕፁይ መኮንን በቃ ጥያቄ ኣቕሪበ መርሚሮምና ኩሉ ነገር ዘድሊ ነገር መርሚሮም ተቐቢሎምኒ። ክንዲ ናብቲ ዩኒቨርሲቲ ዝቕፅል ነቲ ላብ ስኩል ራሕሪሐ ንምፅዋዕ ከይደ። ኣብ ምፅዋዕ ከምቲ ዝሓሰብኩ ኮይኑ ዝፀንሓኒ ሓይሊ ባሕሪ። ወዮ ኣነ በቃ መርከበይ ሒዘ ባሕሪ ክንደይ ዓለም ክርኢ ዝሓሰብኩ እዚ ውትድርና እዩ፣ ፀወታ ኣይኮነን። እታ መርከብ ክስቀላ ከለኻ ብመደብ እዩ፣ ስኡልካ ኣይትስቀላን ኢኻ። ተሪእናዮ ከዓ እቲ ታዕሊም ከዓ ብዘይ መጠን ተሪር። መጀመርታ ምስ ኣተና ፀጉርና ዘሎ ገለ ዘሎ ነፃፂኦምና ካልእ ኢና መሲልና። እቲ ናይ ቀደም ናይ ሲቪል ደርብዮ ተባሂልና ሓድሽ ዩኒፎርም ተገይሩ። እዚ ኩሉ ሕጂ ትፅበዮ ኣይነበረን? ኣይፅበዮን ነይረ። እቲ ክዳውንቲ ደስ ኢሉኒ። እወ፣ እቲ ግን ወታደራዊ እቲ ለይቲ ምትሳእ፣ እወ። እቲ ዲሲፕሊን፣ እቲ ገለ ግን ክንደይ ነገር እየ ተማሂረሉ። ወርኪንግ ፓርቲ ዝበሃል ኣሎ። ወርኪንግ ፓርቲ ሓደ መዓልቲ ወሲዱና ዝሰብት እታ መኮንናት፣ ቤት ምግቢ ዝገበሩሉ እቲ 50 ኣለቃ ወይ ከዓ ፔቲ ኦፊሰር ሒዝና ከይዱ ሲ እምበኣር ወርኪንግ ፓርቲ እንታይ ከም ክገብር ተልና እቲ ቀልቀሎም ዝወፀሉ ኣሎ። ኣብቲ በቲ እቶም ኦፊሰራት ኣብቲ ባሕሪ ዝኣቱ። እወ፣ እወ። ሕጂ ዘለና እዚ ፀሪኩም ኣብዚ ወሰን ትገብሮ ኢልና። ንሕና ኸዓ ሲቪል ኢና፣ ግን ቁሩብ ርእሲ ጸጉርና ተመላሊጹ ዳንጋሪ ዝበሃል ኣሎ ክዳን፣ ንሱ ኢኻ ትገብር ናይ ስራሕ ወርኪንግ ፓርቲ ተኾይኑ። እሞ፣ ኣፍራዛ ደሎ ኢልናዮም፣ ኣፍራዛ ተሎሲ ወይ ክስታይ ተሎ፣ እንታይ ኣፍርዙ ኢሉና። ከምዚ ጌርኩም ኢሉ እቲ ኢዱ ኣብቲ ቀልቀል እትዩ ሓፍ ኣቢሉ ከምዚ ጌርኩም ናብ ዝደርበ ይብሎ። ሕጂ ንሱ እንድሕር ገይርዎ እንታይ ማለት እዩ? ግበር ካሳ። ዋ፣ እንታይ ዘረባ እውን ይብሉን። ኣነ እኳ ገብሮ ኣለኹ እዩ ዝብለካ ዘሎ። እወ። ዋ፣ ከምዚ ጌርካ ሓፍ ትብሎ እሞ ደሓር ኣብ ተቐምጦ ኢልና። ሰንቢትኩም እወ፣ ትኾኑ። ደሓር ካብ ክትማዕበልካ ሓፂቡ እኮ ናብኡ ክመልሶ። ከድክሙና እዮም ደልዮም። ኣይ፣ ይፍትን እዩ ዘሎ። ዲሲፕሊን። ዲሲፕሊን። ዲሲፕሊን እዩ። ሕጂ፣ ክሳብ ክንደይ ምእዙዛት ኣለኹም? ዋ፣ ክትምንቲ፣ ትስኻሲ ወታደር ትማላ። ሙሉእ መዓልቲ እንድሕር በዲልካ ኸ? ሓደ ካብኡ ኣብቲ መደቀሲና ከለና ምሸት ምሸት ሮል ኮል ዝበሃል ኣሎ። መጺኡ ሓደ መኮንን መጺኡ ኣብ መደቀሲኻ ከለኻ ይዝዕካ። እቲ መጀመርታ ምስ መሰልና እወ። ናይ ሲቪል ባህሪ ፈጺምና ዘይገደፍናዮም። ሕጂ ገሊኦም ካብ ድሬዳዋ ዝመጹ፣ ገሊኦም ካብ ገለ ዝመጹ፣ ገሊና ካብ ኣስመራ ዝመጻ፣ በብዓይነት ህዝቢ፣ በብዓይነት ጠባይ፣ ገሊኡ ዕዋላ፣ ገሊኡ ፈገር፣ ኩሉ ተኣኻኺቡ። እወ። ሕጂ ሓደ ካባና ሓደ ተንባኹ ነይሩ፣ ግን ዘይግድሶ ጥዑም እዩ። እወ። ሕጂ እቲ ሙታለቃ ምጻሉ ገለ ምስ በሎ ክንዲ ሽጋሩ ዘሳይ ናይ ወልፊ ስለ ዘለዎ ውፍ ኢሉስ ከባብ ከምዚ ዕንክልል ገይሩ ኣንታ ትኪ። እወ። ሰብኣይ ግን መጺኡ እቲ ሙታለቃ። ኣብኣ ከላ ኣብታ ልዕሊኣ እኮ ጠጠው ኢላ እታ ትኪ። መን እዩ ከትከ ዝጸንሐ ኢሉና። እወ። ሕጂ ኸዓ ንሕና መንፈዓት መሲልና ትም። እወ። ቧ። መን እዩ ሪኦ እኮ ኣብቲ ልዕሊኡ ጠጠው ኢላ ኣላ፣ ከምዚ ናይ ኣቶሚ ቦምብ፣ እወ። ናይ ኣቶሚ ቦምብ ትኪ እያ ትመስል። ሕጂ ትም፣ ጽቡቕ፣ ጽቡቕ፣ ጽቡቕ። እዚ ደኣ ብኔቪ ሚዩቲኒ እዩ ዝበሃል ኢልና። ሚዩቲኒ ኸዓ ሞት እዩ ዘቕጽዕ ኢልና። በሉ፣ ዳንግሊ ቀይሩ ተባሂልና፣ ሰዓት 9 እኮ እዩ። እወ። ንሕና ኸዓ በቃ ነቲ ዓርክና ዘሎ፣ ቧ፣ እዚ ዘይገብረና እንታይ፣ እዚ ካልእ ከማን ክገብረሉ እዩ ዝግባእ ኢልና፣ እቲ 5 ደቂቕ ኣሰራሲሮም ዝመልሱና ኢልና፣ ሕጂ ሰዓት 9 ሕሰቦ። ኣተሲኦም ተንከባለሉ፣ ኮረሩ፣ ሽንዱሕና ኸዓ ምስኡ ኸዓ። እወ፣ እወ። ክሳዕ ሰዓት 5 ናይ ንግሆ። መቕጻዕቲ። ዋ! ኦ። ሚዩቲ ክሳዕ ገሊኦም ዘምልሱ፣ ገሊኦም ኣንከራርዮም ትሪኮላት ኣሎ፣ ባትካላ እንዲ፣ ኡ ይብሉ። ኦ። ንጽብሒቱ ኸዓ ሰዓት 5 ኸዓ ታዕሊም ክትርከብ ኣለካ። ለይቲ ምድሪ። ኣዎ፣ ሕጂ ሓደ በቃ ከምዚ ዝበደሉና እንዲ ኮይኑ ሰሚዕና። ኦ። መን ኣበይ ኣሎ ክስቶ ያለ ናይ ሓቂ ተሃስዩ ዘሎ ክንቀሳቐስ እሞ እንዳ ሓኪም ይኸይድ ኢሎምና። ናብቲ ኣብኡ ኸዓ ሓደ ኖርዌጅያዊ ግራስሞ ዝብሎ ክንዲ ገለ ዝኸውን ኦ። ግዝፉሲ እንዳ ሓርማዝ እዩ ዝመስል። እሱ እዩ እቲ ሓኪም። ሕጂ እሞ ኸዓ ሓኪም። እወ፣ ንሕና ተደንገጹ ኢልና ሲ ተሰኪምናዮ ንዑ ኺድና። እወ። ተሰኪሙ ውሰዶ ናብ ግራስሞ ኢሉ ተባሂሎም። ግራስሞ ኸዓ እንታይ እዩ ኮይኑ ኢሉ። በቃ ከምዚ ኢሎም፣ በቃ ሕጂ ሽወደናዊ እዩ። ሽወደናዊ። እወ፣ ብእንግሊዝኛ ገይሩ እዩ ዝሓተና ዘሎ። እወ፣ እወ። እንታይ እዩ ወሪድዎ ኢልና፣ በቃ ከምዚ ኢሉ፣ ምስ ትማሊ መቕጻዕቲ ነይሩ፣ ድሪል ነይሩ፣ ከምዚ ኮይኑ፣ ሕጂ በቃ ንሱ ከምዚ ዶ ግበር እየ ክብል ኢና ሓሲብና። እስከ ኮፍ ኣብሎ ኣብዚ ኢሉ፣ ኣብቲ ናይ ስትሬቸር ኮፍ ኣቢሉ፣ ብእግሩ ረጊጹ፣ ረጊጹ፣ ረጊጹ ገዲዎ፣ ኡይ ኢሉ ተሲኡ፣ ሪኢኹም? ኣይሓመመን ኢሉና። ሲስተም ኣብቲ መስርሕ ካብ መሊእ ኢልዎ። ኣብዚ ጸወታ የለን ኢልዎ። እዋ። ንሕና ጸወታ ኣይኮና ዝኸፍል ኢልዎ። ምስሕዳይ ኣየድልን እዩ ዘሎ። ዲሲፕሊን ክሰብሩኻ እዮም ደልዮም። ኣብ ድሓር ወተሃደር ምእንቲ ክትኮን እምበር፣ ጥዕናኻ ኩሉ ኣለኻ እኮ ይርእዩኻ እዮም። ሕጂ ግን ዲሲፕሊን ክትፈልጥ ኣለካ ኢሎም። ከምኡ ጌርና መቸም ድሕሪ ክንደይ 3 ወርሒ ሙሉእ ድከትና ሰቲና ድሓር ባጽዕ ክትወርዱ ኢኹም ተባሂልና። ሕጂ ንዑ ኢና ባጽዕ ወሪድና እተን መራኽብ ንመጀመርታ ግዜ ክንጥዕመን መርከብ ከመይ ከም ትመስል ኣይንፈልጥና። ወሪድና መጀመርታ ሓንቲ HMS ትበሃል ኣላ መርከብ መጺኣ ካብ ኣሜሪካ ተባሂሉ ናብኣ ክንበጽሕ፣ ተሃንጢና እኳ ተኾንና ሽዑ ኣይነበረትን፣ ገሻ እያ ነይራ። ንዓና ግን ክትከዱ ኢኹም ኣለዋ፣ PC ዝበሃላ ቦት ዝበሃላ ኣለዋ፣ ኣብኣ ክትድይብዎም ተባሂልና። ድይብ ምስ በልኩ ድሕሪ ቁሩብ ስታይ ኣብኡ ከርእዩና፣ እዚ ሬዳር ይበሃል፣ እዚ ከምዚ ይበሃል፣ እዚ እቲ ኢንጂን ሩም እዩ፣ እዚ ገለ ክብሉና ከለዉ ተምላስ ክመጸና ጀሚሩ። ገና ከይተንቀሳቐሳ ኮይኑ ጠምቦላ፣ ጠምቦላ ዓይኒ ዝብላ ከምዚ እወ። እናቐንኣ ይሕቆና። እወ። ከመይ ደኣ ኣንታ እዚ ባሕሪ ብኸመይ ዝኸውን ከጣዕሰኒ ጀሚሩ። ግን ምሳሕ እውን ክበልዕ ኣይከኣልኩን። ጽቡቅ ገይሩ ስለ ዝጨንቆ ነቲ ከብደይ እዚ ተምላስ። በዚ ከምዚ ቀስ እናበልኩ ድሕሪኡ ግን ለመድናዮ ቀዳማይ ዓመት ኮይነስ ዳርጋ ንቡር ክላስ ነይሩና ናይ ምስቲ ፕሮፌሽን ዝተተሓዘ ናቪጌሽን ትምሃር፣ ጋነሪ ትምሃር፣ ሲማንሺፕ ትምሃር፣ እዛት፣ ምሁርና ሳሕቲ ከዓ መራኽብ ክመፃ ከለዋ ናይ ኣሜሪካ እንተመፅአን ይርእዩና። ካብኡታት ክንመሃር ማለት እዩ። እዚታት ንገብር። ከምኡ እናበለ ድሓር ንክሩዝ ከዓ ሓደ ክልተ ግዜ ከይደ ኣለኹ። ናብዚ ምዕራብ ኣፍሪቃ፣ ናብ ኤውሮጳ፣ ኣብ ናይ ሳመር ክሩዝ እዩ ዝበሃል፣ ናይ ክራማት ዑደት ማለት እዩ። ኣብኡ ትኸይድ ሽዑ ነይረ እያ እታ HMS ዝብሉኻ፣ እታ ዓባይ መርከብ ሓደ 5 ኢንች ጋን እንታይ ማለት እዩ? በዚ ናይ ሕጂ 110 ሚሊሜተር ማለት እዩ። ሓንቲ 5 ኢንች ጋን ኣለዋ፣ ኣንቲ ኤርክራፍት ኣለዋ። ግን ብዙሕ ተማሂረ ኣለኹ። እንታይ ምዃኑ ማዕበል ንመጀመርታ ግዜ ርእየ። ማዕበል፣ ናይ ቀይሕ ባሕሪ ኣሎ፣ እቲ ናይ ሜዲተራንያን ክትሪኦ ከለኻ፣ ብዘይ መጠን እዩ። ክሳዕ ነቲ ፎክስ ዝበሃል እቲ ቀዳማይ ሸነኽ ናይታ መርከብ ክሳዕ ኣብኡ እዩ ዝሓጽቦ። ዳርጋ ጽቡቕ ስታይ ረኺበ ኣለኹ። ድሕሪኡ ሓደ 4 ዓመት ምስ ተማሃርኩ፣ ንሕና ጀነራል ላይን ብኣና እዩ ተጀሚሩ። ናይ 57 ኢንቴክ ኢና ንበሃል ንሕና። 57 ኢንቴክ ብኣና እዩ ተጀሚሩ። ጀነራል ላይን ቀደም ኤግዜክቲቭ ኢንጂነሪንግ ኤንድ ሰፕላይ እዩ ነይሩ ትምህርቲ። ሕጂ እቶም ሰፕላይ ዝመሃሩ ሰፕላይ ይመሃሩ፣ ኢንጂነሪንግ ዝመሃሩ ናይ ማሪን ኢንጂነሪንግ ይመሃሩ፣ ኤግዜክቲቭ ከዓ ናቪጌሽን፣ ሲማንሺፕ፣ ዘጠቓለለ እዩ። ብኣና ግን ጀነራል ላይን እቲ ኦፊሰር ኩሉ ክፈልጥ ኣለዎ ተባሂሉ። ንዓይ ኳዕ ጽቡቕ ዕድል ጠቒሙ ንዳሕራይ ትምህርተይ ንክቕጽል። ምኽንያቱ፣ ንፉዓት መምህራን ደቂ ግላስጎው፣ እዚ እንታይ ዝበሃል ደቂ ምስ እንግሊዝ ዘለዉ እዞም፣ ስኮትስ፣ ደቂ ስኮትላንድ፣ እንግሊዛውያን ከምኡ ነይሮምና፣ ፈረንሳውያን እውን ነይሮም፣ ህንዲ ነይሮምና መምሃራን ቴርሞዳይናሚክስ ገለ ዝምህሩና። እዚ ጠቒሙኒ። ኤሌክትሮኒክስ ዝመሃሩና እውን ነይሮም። ንሱ ድሕሪኡ ኣነ፣ ናይ ብሓቂ ከገልግል ዝደለኹ፣ ኣብኡ ሓደ ሓደ ጸገማት ገጢሙኒ ናይ ገዛእ ርእሰይ፣ ክገድፎስ ተገዲደ። ካብኡ ወፂአ ኣብቲ ቀደም ላብ ስኩል ዝገደፍክዎ ኣብኡ ተመሊሰ ኣብዚ ኢንጂነሪንግ ክኣቱ ደለኹ። ንስኻ ደኣ ካብ ላብ ስኩል ዝሃደምካ እንዲኻ ተባሂለ። ንዓ በል እንቋዕ ተረኸብካ በለ። ኣዲስ ኣበባ ድዩ ወ፣ ናብ ኣዲስ ኣበባ ተመሊሰ። እዋ። ኣብቲ ላብ ስኩል። ሕጂ ናብ ኢንጂነሪንግ ክኣቱ ደልየ። ኣብኡ ለካ ሽመይ ኣብኡ ጸኒሑ፣ ንስኻ ደኣ ካብ ላብ ስኩል ዝሃደምካ እንዲኻ። እሞ ነይቢ ከይደ ነይረ ተመሊሰ ኢለ። ኣይ፣ እተን 500 ቅርሺ እተን ዝተምሃርካለን ክትመልስ ኣለካ ተባሂለ። ነጊሮምና እዮም ኣቐዲሞም። ካብዚኣ እንድሕር ወፂእኹም 500 ቅርሺ ከፊልኩም እዮም ጥራይ ተወፂኦም ዝብሉና ነይሮም። ሕጂ ኣነ ዝተረስዕ መሲሉኒ 500 ቅርሺ ወረ ምስ 550 እያ ጸኒሓ። እታ 50 ከዳ ትውዕል ወሲኻ ወለድ ኢሎምኒ። Very easy። ወ፣ ካብቲ ነይቢ ክወፅእ ከለኹ ቁሩብ ስሕጋግ ተዋሂቡኒ ነይሩ። ካብኡ ከፊለ ኣብ ኢንጂነሪንግ ኣትየ። ኣብ ፋካልቲ ኦፍ ኢንጂነሪንግ ኣብ ሳልሳይ ዓመት ኣድቫንስ ኮርስ ኣትየ። ኣድቫንስ ኮርስ እንታይ ማለት እዩ? ኦልሬዲ ሲ እቲ ሳብጀክት እውን ክመርጽ ኣለኒ ግድነት። ኣነ ኤሌክትሪካል መሪጸ። ኣብ ኤሌክትሪካል ኣትየ ኣዝዩ በርቲዑኒ። ምኽንያቱ ካብ ቀዳማይ ዓብዪ ጌጋ ገይረ ኣብ ህይወተይ እታ ዝዓበየት ጌጋ ዝገበርኮ ኣብ ቀዳማይ ዓመት ጀሚረ ነይረ እንትኸውን ብዙሕ ኣድቫንቴጅ ነይሩኒ። ኣነ ግን ወዲኤ ስራሕ ጀሚረ ስድራይ ክሕግዝ እዩ ዝነበረ ሓሳባተይ። እቲ ብድሕሪኡ ዝመጽእ ጣጣ ኣይተረዳእነን። እምበር ንፌሎውሺፕ ንኹሉ ነገር ዝለዓለ ነጥቢ እንድሕር ረኺብካ ሙሉእ ህይወትካ እዩ ዝኽተለካ። ዋላ ንፒኤችዲ ክትከይድ ንገለ ኣብ ዝኾነ መዓልቲ እታ ናይ ዩኒቨርሲቲ ነጥብኻ ደድሕሬኻ ትመጽእ። ከምዚ ኮይኑ ኣትየ ብሰንከልከል ወዲኤ መቸም። ኣብ ሰንከልከል ወዲኤ ካብኡ፣ ስራሕ ኣይነበረን። ልክዕ እቲ ኣነ ዝወዳእኩሉ ግዜ እቲ ናይ ኢትዮጵያ ኣብዮት መጺኡ። ምን በዓል፣ እቲ መጀመርታ ንሃይለ ስላሴ ተቃውሞ መጺኡ። ልክዕ እቲ ኣነ ዝምረቐሉ ግዜ ኮይኑ። ቅድሚኡ እባ እንታይ ኢሎምኒ? ኣነ ክምረቕ እናሓሰብኩ ከለኹ፣ ኦ፣ ንስኻ ደኣ ኔሽናል ሰርቪስ ማእስ ጌርካ? ኣብ ካልኣይ ዓመት እዮም ዝገብሩ ነይሮም እዞም ናይ ብሄራዊ ኣገልግሎት ዝብልዎ። ብሄራዊ ኣገልግሎት ዝብልዎ ኣብ ካልኣይ ዓመት እዩ ነይሩ። ኣነ ኸዓ ሳልሳይ ዓመት እዩ ዝኣቱ ዘለኹ። እዋ። ስለዚ ንስኻ ደኣ ማእስ ብሄራዊ ኣገልግሎት ጌርካ ኮንካ ክትከይድ ኣለካ ተባሂለ ናበይ ሰዱኒ? ኣበይ እሞ ከይተርኩም? ወላይታ ሶዶ። ወላይታ ሶዶ ክንደይ ኪሎ ሜትር? 390 ኪሎ ሜትር ካብ ኣዲስ ኣበባ ማለት እዩ። እዋ። ኣብኡ ከይደ ሽዑ እናንጸርጸርኩ ዓስዓስ ነበርኩ። ምኽንያቱ ኣነ ኔቪ ኣገልጊለ ክነሰይ ኣይተሓስበለይን። ቃኘው ስቴሽን ዘገልገሉ ሰባት ግን ናጻ ኢሎሞም። ምኽንያቱ እቲ ናይ ኣገልግሎት ሓላፊ ኣብዚ ኣስመራ መመጺኡ ጎልፍ ዝጻወት ነይሩ እዩ። ሕጂ ምስ ገሊኦም ጎልፍ መጻወቶም ነበሩ፣ ምሒሮሞም ንዓታቶም። ኣነ ዓስዓስ እናበልኩ ከይደ። ሕጂ ግን ኣብ ህይወተይ እቲ ኣዝየ ዝሕጎሰሉ፣ ኢንፋክት ነቲ ሰብቲ እምርቆ፣ እንቋዕ ሰደደኒ እየ ዝብል። ጽቡቕካ ኮይኑ። እወ፣ ምኽንያቱ ሓድሽ ተመክሮ ረኺበሉ። ምምህርና ምሂረ ሓደ ዓመት፣ ከማኻ ኣሕዋትካ ማለት እዩ፣ ደቂ ሓረስቶት፣ ደቂ ገለ እዮም። ሕጂ፣ እዚ 1974 እዩ ዝኸውን ዘሎ። ኣብቲ ግዜ እቲ ከዓኒ መንግስቲ ሃይለስላሴ፣ እቲ መንግስቲ ይነቓነቕ እዩ ዘሎ። እዚ ናይ ወተሃደራት ተቃውሞ ቁሩብ በዚ ኦጋዴን ድዩ ብነገሌ ኣቢሉ ጀሚሩ፣ ናይ ተምሃሮ እውን ተቃውሞ ነይሩ። ድሓር ቀስ ብቀስ እቲ ነገር እናበርትዐ ከይዱ። ዋላ ኣብቲ ወላይታ ሶዶ ዝነበርና እውን እቶም ህዝቢ ክበራበሩ ይጅምሩ ነይሮም። ምኽንያቱ ሕማቕ ናብራ እዮም ዝነበሩ ነይሮም እቶም ደቀባት። እቶም ብሕልፊ እቶም ወላይታ ዝብልዎም ዋላ ብመደብ ጭቁናት እዮም ነይሮም። በቲ ሕጂ ሎሚ ምናልባት ደሓን ይኾኑ፣ ግን ሽዑ ኣዝዩ ሕማቕ እዮም ነይሮም። ስለዚ ኣብኡ እቶም ህዝቢ እውን ነቶም ካብ ኣዲስ ኣበባ ዝመጻና ኣለልዮም ደኣ ዝገብሮ እምበር ብዙሕ ይቃወሙኻ እዮም። ኣብቲ እዋንቲ ዳርጋ ኣነ ካብቲ ወላይታ ሶዶ ምስ ወጻኹ እውን ሓደ ናዕቢ ተላዒሉ ነይሩ። ኣነ ካብኡ ተመሊሰ ሽዑ መጀመርታ፣ ሽዑ እቲ ኣብዮት ዝብሎ መጺኡስ፣ ስራሕ እውን ጠጠው ኢሉ። ሰርቲፊኬተይ እውን ብወግዒ ካብ ጃንሆይ ኣይረኸብኩን። ንርእሶም እቶም ሰብኣይ ኣብ ሕማቕ ኩነታት እዮም ነይሮም። ስለዚ ጽንሑ ጃንሆይ ክምርቑኹም እዮም ኢሎምና። ኣነ ጃንሆይ ክምርቑኒ ኢለ፣ እታ ሰርቲፊኬተይ ሃቡኒ ጥራይ ኢለ እዮም። ምኽንያቱ ከም ገለ ሲ ክጠፍእ ድዩ? ወ፣ ድሕሪ ክንደይ በቃ ካብቲ ፕሬዚደንት፣ ናይቲ ዩኒቨርሲቲ ፕሬዚደንት ኦፊስ ታብኡ ዘላ ኣሕቲማ ሂባትኒ። በቃ። ብዘይ ወግዒ ረኺበያ። ተገላጊልካ። እወ፣ ተገላጊለ። እወ። ኣብ ማዕድን ሚኒስተር ጀሚረ። ድሕሪ ክንደይ እዚ እውን ኣይተረኸበን። ኩሉ ኣብያተ ስራሓት ከይትቕበሉ ተባሂሉ። ኣበይ ቦታ ማለት እዩ? ኣብ ማዕድን ሚኒስተር ኣብ ኣዲስ ኣበባ እዩ ዝውን። ኣዲስ ኣበባ እንታይ ሰምዐ ነይረ ክንመሃር ከለና ጂኦተርማል ኤነርጂ ዝበሃል ኣብ ኢትዮጵያ ተኽእሎ ከም ዘሎ መምህርና ነጊርና ነይሩ። ንሱ እንታይ ዝብል ጂኦተርማል ኤነርጂ እንድሕሪ ኣሳጊርና ሲ ኢትዮጵያ እንተሎ ኤርትራ በቲ ግዜኡ ማለት እዩ ናይ ጸዓት ጸገም ኣይክህልዋን እዩ ዝብል ኣምር ሂቡና ስለ ዝነበረ ኣነ እዚ ስሒቡኒ። ዝገርም ከዓ ኣብቲ ሃጓፍ ስንጭሮ ዝበሃል እዩ ዝርከብ። እዚ ሃጓፍ ስንጭሮ ሪፍት ቫሊ። እወ፣ ሪፍት ቫሊ ዝብሎ እቲ ሃጓፍ ስንጭሮ፣ ኣብኡ ስለ ዝርከብ ኣብኡ እዩ እቲ ኤነርጂ ተባሂሉ ብምሉኡስ ብጂኦተርማል ከም ዘሎ ገይሩ እዩ እቲ መምህርና ነጊርዎ። ንባዕሉ እቲ መምህር ይግምት እዩ ዘሎ እምበር ዳሕራይ ከም ዝረኣኹዎ ጂኦተርማል ከምዚ ዝሓሰቦ ቀሊል ኣይኮነን። ዝኾነ ኮይኑ ኣብ ጂኦተርማል ኤነርጂ ጀሚረ ኣብኡ፣ ኣነ ከም ጂኦፊዚሲስት ኮይነ ጀሚረ። መጀመርታ ኣብቲ ናይ ዩናይትድ ኔሽንስ ሓደ፣ ንዑ ዝቆጻጸር ጸጋየ ተባሃለ ነይሩ። ጌታሁን ደምሴ ዝተባሃለ ናይቲ ፕሮጀክት ሓላፊ ነይሩ። ንሱ ዘካይዶ ኣብኡ ተጸንቢረ። ኣብኡ ከዓ ሓደ ዳርጋ 8 9 ዓመት ሰሪሐ። ክሳዕ 84 ኣቢለሲ ኣብኡ ሰሪሐ። ካብ ዳርጋ እቲ ስራሕ ክካየድ ከሎሲ ቅድሜና ዝሰርሖስ ኣዝዩ ውሑድ እዩ ነይሩ። ናይ ኮለላ እዩ ነይሩ እቲ ቅድሜና። ብኣና ግዜ ግን ናይ ጂኦፊዚክስ ስራሕ፣ ናይ ጂኦኬሚስትሪ፣ ናይ ጂኦሎጂ ብጻዕቂ ተሰሪሕሉ። ኣነ ኸዓ ድሕሪኡ ናብ ኒውዚላንድ ድሕረ ምረቓ፣ ናይ ድሕረ ምረቓ ዲፕሎም ዝበሃል ኣሎ። ድሕሪኡ ደሊኻ እውን ማስተርስ እውን ክትቅጽሎ ትኽእል ኢኻ። ኣብኡ ከይደ ሓደ ዓመት ሓደ ኣዝዩ ጽንኩር ዝኾነ እዋን ኢኻ ተሕልፍ። ግደ ሓቂ ተሪእናዮ ሲ ኣዋሎ ማስተርስ እውን ክትብሎ ትኽእል ኢኻ። ግን እቲ ሕጊ ከምኡ ስለ ዘይኮነ ፖስት ግራጁዌት ዲፕሎም እዩ ዝበሃል። 6 ወርሒ ይተርፈኒ ማለት እዩ ማስተርስ። ጽዑቕ ትምህርቲ ኢኻ ትወስድ። ኣብኡ ምስ ከድኩ የለን፣ ንስኻ ጂኦፊዚሲስት ክትኸውን ኣይግባኣካን ኢሎምኒ። ንስኻ መሃንድስ እንዲኻ። ስለዚ ኣብቲ ናይ መሃንድስ ኢኻ ከተደምዕ ትኽእል ኢሎምና። ኣብኡ ቀይረ። ኣብ ኒውዚላንድ ምስ ወሰድኩስ ብዛዕባ ጂኦተርሚክስ ኣጽኒዐ። በብዓይነቱ ኣጠቓቕማ ናይ ጂኦተርማል ኤነርጂ ማለት እዩ። ካብኡ መፅአ ናብ ኢትዮጵያ ተመሊሰ። ሓደ ኣሉቶ ዝበሃል እሳተ ጎመራ ኣሎ፣ ኣብ ሓደ 180፣ 190 ኪሎ ሜትር ካብ ኣዲስ ኣበባ ኣቢሉ እዩ። ኣብኡ ኢና ንሰርሕ ነርና። ካብ ጂኦተርማል ናብ ኤልፓ፣ ምክንያቱ ኣብ ጂኦተርማል እውን ሕማቕ ጠባይ ኣለና። ናብ ሓደ ስራሕ ነዊሕ እንድሕር ፀኒሐ መናወ እየ። መናውን ዓቕሊ ዘይገብርን ሰብ እየ። በዚ ምክንያት እዚ ካብ ምድማዕ ዝተረፍኩሉ ዝኾነ ነገር ብዙሕ ግዜ እዩ። ኣብ ሓደ ስራሕ ሲ እንድሕር ሒዝካዮ ኣብኡ ቀጠው ኣቢልካ ትሕዞ ኣለካ። ምስ ሰብ ከዓ ክትላዘብ ትኽእል ኣለካ። ኣነ ቁሩብ ናይ ምልዛብ ፀገም ኣለኒ። ቀልጢፈ እቲ ውፅኢተይ ክርኢ ደሊ። ሕጂ ኣብኡ ኣይተሰማማዕኩን። ኣንፀርፂረ ስራሕ ዘይቅይር ኢለ ሓቲተ። ዘመቻ መምርያ ዝበሃል ስለ ዝነበረ ኣነ ኣብቲ ንዓይ ዝምልከተኒ ኣብ ኤሌክትሪካል ክኣቱ ኣለኒ ኢለ ረቢሸ ረቢሸ ኣብ ኤልፓ ኣትየ። ሓይሊ መብራህቲ። ሓይሊ መብራህቲ ማለት እዩ። እዋ። በዓል መዚ መብራህቲ ንበሎ። እዋ። ሕጂ ኣብኡ ምስ ከድኩ ብዙሕ ነገር ከሲረ። ሓደ እቲ ዝነበረኒ ግድምና ከሲረ። እቶም ሰባት ኣይፈልጡን እዮም እንታይ ከም ዝሰራሕኩ። ሓድሽ ኮንካ ትኣትዎም ኣለኻ። ሓድሽ፣ በቃ ከም ሓድሽ እዮም ዝሪኡኻ። ዓብዪ ክሳራ እዩ። ሕጂ ኣብኡ ኸዓ 2 ዓመት ፀኒሐ ንሓሳ ቆቋ ሰዱኒ ኣብኡ ገለ መልታት ክርኢ ርኤ፣ ሕራይ ፓወር ስቴሽን ርኤ፣ ሳብ ስቴሽን ርኤ፣ ተርባ እንታይ ከም ዝመስል ርኤ። ከም ምንታይ ኮንካ ትሰርሕ ነርካ ማለት እዩ? ኢንጂነር ቱ። ኣዝዩ ብዝተሓተ ደረጃ፣ ኣብ ሕማቕ ደረጃ ወዲቐ ንዝበካ፣ እቲ ኣብ ሓደ ዘይምፅናዕ ሕማቕ እዩ። ካብኡ ከዓ ኣንፀርፂረ ከዓ ናብ ሸል ኣትየ ነይረ፣ ኣብኡ ከዓ ኣይተቓደናን፣ ኣውፂኦሙኒ። ኣሰራርሕኡ እቲ ናይ መንግስትን ናይ ሸልን ነበይኑ እዩ። ኣብ በዓል ሸል እቲ ስራሕ ንምንታይ እውን ከምኡ ዓይነት ሰብ ከም ዘእቱ ይፈልጥ እየ፣ ግን ኣይተሰማዕማዕናን። ካብኡ እውን ወፂአ ድሕሪ ኣብ ወተር ሪሶርስ ኣትየ። ናይ ገጠር ልምዓት ማይ ዝበሃል ሩራል ወተር ሪሶርስ ማለት እዩ። ሕጂ ኣብኡ ከዓኒ ኣብ ኣስመራ ሰሪሐ ቁሩብ፣ ኣውራ ግን ኣብ መቐለ ሰሪሐ ኣለኹ። ሓላፊ ኮይነ ንሓደ 2 ዓመት ፀኒሐ። ካብኡ ወፂአ ሽዑ ናብ ኣስመራ ዩኒቨርሲቲ ኣስመራ ኣትየ። መዓስ ምዃኑ እዩ እዚ? እዚ ከዓ 1988 ቀቅድሚ ናፅነት እዩ። ኣብ ዩኒቨርሲቲ እንታይ ማለት እዩ? ከመይ ኣትየ መስለካ? ናይ ኣፕሮፕሪየት ቴክኖሎጂ ዲፓርትመንት ነይሩ። ዲፓርትመንት ይኹን ሴክሽን ይኹን። ሕጂ፣ ኤኒዌይ፣ ናይ ኣፕሮፕሪየት ቴክኖሎጂ፣ ዳይሬክተር ኦፍ ኣፕሮፕሪየት ቴክኖሎጂ ክኸውን ኢሎም ኣብኡ ኣቐሚጦምኒ። ኣብኡ ከዓ ዝጅምር እቲ መዝገበ ቃላት። ሕጂ ኣብኡ ክሰርሕ ከለኹ ባጀት ስለ ዘይነበሮ እቲ መንግስቲ፣ ባጀት የብሉን። ሰማንያን ክንደይ ኢልካዮ? 88 ኣቢሉ እዩ። 88። እወ፣ 88 እዩ። ሽዑ ባጀት ስለ ዘይነበረ፣ ኣነ ክንዲ ትም ዝብል፣ እዚ ዶክተር ተወልደ ብርሃን ገብረ እግዚኣብሔር እዩ ነይሩ ፕሬዚደንት ናይ ኣስመራ ዩኒቨርሲቲ ኣብቲ እዋንቲ። ከእትወኒ ከሎ፣ እስከ ብዛዕባ ኣፕሮፕሪየት ቴክኖሎጂ፣ ኣፕሮፕሪየት ቴክኖሎጂ እንታይ ማለት መስለካ? ተመጣጣኒ ቴክኖሎጂ ማለት እዩ። ሓደ ቴክኖሎጂ ንሓደ ሃገር ተመጣጣኒ ይኹን። ንኣብነት ናብ ስፔስ ሮኬት ምልኣኽ ንኣሜሪካ ተመጣጣኒ እዩ። ንኤርትራ ግን ኣይኮነን። ምኽንያቱ ኣየድልየናን ንዓና እሱ። ንዓና ዘድልየና ኣብቲ ዝተሓተ መደብ ዘለዎ ህዝቢ ንዕኡ ዝጠቅም ቴክኖሎጂ ኢኻ። ንኣብነት ጸዓት ዝቁጥብ፣ ንኣብነት ንሕርሻ ዘቕልል ዓይነት ምህዞ ወይ ንጽሬት ማይ ዝሕሉ፣ ወይ ሓድሽ ስራሕ እትምህዘሉ ንኣሽቱ ነገራት። እዚ እቲ ኣፕሮፕሪየት ቴክኖሎጂ ንዓና ነዚ ብሕልፊ ንሳልሳይ ዓለም፣ ሕጂ ንኣብነት እዛ ምድጃ ትሪኣ ዘለኻ ኣብ ኢትዮጵያ ዝሰርሓ ነበሩ ከምኡ እያ። ወይ ኣብ ኬንያ ከኣ ኣላ ሓንቲ ጂኮ ዝብላ። እዚ ሕጂ ናይ ኣፕሮፕሪየት ቴክኖሎጂ ውፅኢት እዩ። እዛ ሕጂ ትሪኣ ዘለኻ ደሓነት እውን ናይ ኣፕሮፕሪየት ቴክኖሎጂ ውፅኢት እያ። ንኸምዚ ትጠቅም ንሳልሳይ ዓለም ኣዝዩ ጽቡቕ እዩ። ሕጂ ኣብኡ ተመዲበ፣ ኣብኡ ዳርጋ ነዊሕ ክሰርሕ ከለኹ ሕጂ ተሓሲበ፣ እቲ ኣፕሮፕሪየት ቴክኖሎጂ ነቶም ደቂ ዓዲ ጠበኛታት ንኣታቶም ብቋንቋኦም ጌርካ እቲ ፍልጠት ከተመሓላልፈሎም እዩ እቲ ቀንዲ ዕላማ። እዚ እንታይ ሓሳብ ኣምፅኤለይ? ባጀት ካብ ዘየሎ ካብ ኮነ፣ እቲ ቴክኖሎጂ ከዓ፣ እቲ ኣፕሮፕሪየት ቴክኖሎጂ ከዓ ከነገሳግሶ እንተ ደኣ ደሊና፣ ሓደ ካብኡ ነቲ ቋንቋ ምምዕባል እዩ። ሕጂ ብመምህር ሃብተ ዘርአ ምስ ብጨቶም ኮይኖም ዝጀመርዎ መዝገብ ቃላት ነይሩ። ሕጂ እዚ ቅድሚ እቲ ናብቲ ኣስመራ ዩኒቨርሲቲ ምኻደይ፣ ኣነ ኣብቲ ክፍሊ ማይ ከለኹ፣ ንኣማኑኤል ሳህለ እዩ ንኣታቶም ዝመርሖም ነይሩ። እናመጻኹ ሲ ኣብኡ፣ ቁሩብ እንጠብጠብል ነይረ፣ ሰርሕ ነይረ። ቃላት ክስታይ ገብር ገለ ገብር። ሕጂ እዚ ኣብዚ ኣፕሮፕሪየት ቴክኖሎጂ ምስ ኣተኹ ንዶክተር ተወልደ ብርሃን ገብረ እግዚኣብሔር፣ እዚ ሲ ዘመናዊ መዝገበ ቃላት እንተገበርናዮ ከመይ ይመስለካ? ምኽንያቱ እቲ ናይ ኣፕሮፕሪየት ቴክኖሎጂ ፍልጠት ከነመሓላልፎ ንኽእል ናብቲ ወደባት እዩ። ናብቲ ወደባት ጥበበኛ እዩ። ንሱ ከዓ ብቋንቋ ይሰምዕ። ስለዚ ኣብ ከምኡ እዚኣ ጽብቕቲ ኢሉኒ ንሱ። ብዘይ መጠን ደጊፍዎ። ቅድሚኡ ዝኾነ ናይ ስነ ጽሑፍ ይኹን ነይሩ እኳ ዶ ገለ ኣበርክቶታት ወይ ትፈታትኖ? ምስልካ ኣነ ዋላ ኣብቲ ማዕድን ሚኒስተር ከለኹ ክሰርሕ ከለኹ እዛ ኣኒማል ፋርም ኣብ ላንጋኖ እየ ጀሚረያ። እቲ ናይ መንግስቱ ስርዓት ንዑሲ ጽቡቅ ጌራ ትገልጽ ኢለ እየ ጀሚረያ። ምኽንያቱ መዓልቲ መዓልቲ ብቀይ ሽብር ሰባት ኣብ መገዲ ተቐቲሎም ኢኻ ትርኢ ወይ ዝጠፍኡ ትሰምዕ። ምሳና ዝነበሩስ ዝመንጠሎም ብዙሓት እዮም። ሕጂ እቲ ኣንቢብካያ ነርካ ቀዲምካ ማለት እዩ። ብቅድም እንግሊዝኛ ኣንቢባ ነይረ፣ ግን ካብኡ እየ ጀሚረያ። ካብ ላንጋኖ ከለኹ እቲ ትርጉም ጀሚረ። ምሸት ምሸት ኣብ ድኳነይ፣ ድኳን ኣለኒ፣ ኣብኡ ኮይነ ትርጉም። ሕጂ እናተኣከበት፣ እናተኣከበት 4 5 ዓመት ዝወሰደት ሓደ መዓልቲ ብሃንደበት ተወዲኣ። ሕጂ እዚ እንታይ ሂቡኒ መስለካ? መዳለዊ ሂቡኒ ናብ ቃላት ንኽደሊ፣ ቃላት ክትደሊ እንታይ ክትገብር ኣለካ? መዝገበ ቃላት ክትውከስ ኣለካ። ናይ ኣባ ዮሃንስ ዳርጋ በሊዐ ኣብ ልዕሊኡ ዕድመ ንወንጌላዊት ቤተክርስትያን እቲ መጽሓፍ ቅዱስ ነቲ ሃይማኖት ጥራይ ኣይኮንኩን ኣውራ እቲ ቃላት እየ ዝሰዋስው ኣብኡ ዘሎ እቲ መዝሙር ሰላም ብሕልፊ እዚታት ከዓ ጽቡቅ ገይረ ዳርጋ ኩሉ ሲ ኣብ ኣእምሮ ሒዘ እየ። ብኩኻ ሰባት ዝጸሓፍዎ ናይ ትግርኛ እውን ዳርጋ ዘየንበብኮስ የብለይን። ዋላ ካብ ቀደም ሒዘ ኣቦይ ሓንቲ ጽቡቅ ዝነበረቶ ካብ ደገ ክመጽእ ከሎ ዋላ ንሓንሳ ከዕልል ኣብ እንዳ ሜስ ገለ ተኸይዱ ሲ መጽሓፍ ሒዙ እዩ ዝመጽእ። እዚ እወ፣ ኣብ ወሎ ቀደም ኣብቲ እንዳ ሜስ ኣብ ገለ መጽሓፍ ኣለኩም፣ ሓድሽ መጽሓፍ በዓል ምቁር መርዚ፣ በዓል ክሓልፍ ደንበር እዩ፣ በዓል ገለ እዚ ስእልካ ተንብቦ፣ በዓል መን ሽሙ ከዓ ተኸለ ሃይማኖት መንግስቲ ኣብ ዝተባህለ ከዓ ነይሩ፣ ሓደ ናይ YMCA ሓላፊ፣ ንሱ ከዓ የተባብዕ ነይሩ እዚ ናይ መደረ ውድድር። በዓል ንሳቶም ክትጽሕፍ፣ ክትዛረብ ይደፋፍኡኻ እዮም። ደሓር መደረ በዓላት ንባዕላቶም ክምድሩ ከለዉ እውን ቃላት መሪጾም እዮም ዝገብሩ፣ ዝምድሩ። ኣብ ኣፍካ ዝጸንሓካ ኣይኮነን። እወ፣ ቃላት ይመርጹ። እቲ ዝፈልጦ ቃላት ምስላታት ኣብኡ ከእትዉ ትርኢ። ሓድሽ ቃል ተረኽበ የዘውትርዎ። እዚ እቲ ናታቶም ሓይሊ። መጽሔታት እውን ነይረን። ኣስመራ ዝበሃል መጽሔት ነይሩ። ኣነ ዋላ ኣብ ኔቪ ከለኹ ኣብ ባጽዕ ዝገዝኣ ዝነበርኩ ወርሒ ወርሒ። ደሓር እዚ ዕንጨይቲ ተሳኢኑ ክንዲ ምስ ጀመረ ኣቃጺሎሞ ብዘይ መጸኒ ዘጉሄን ንሱ ዘይረኸብና። ንሳቶም ከዓ ኣብኡ እሳተፍ ነይረ። ሓደ ሓደ ግዜ፣ እዚ ሕቶ ይሓቱ እሞ ምልስ ሽምና ኣብኡ ተር ኣቢሎም ወፅኦ። በዓል ኣለማያ ካሕሳይ፣ እዞም ካልኦት ናይ ስነ ጥበብ ዘለዉ ሰባት ኣብኡ እቲ ጽልዋታት ነይሩ ማለት እኮ እዩ። እወ፣ እዚ ነቲ ህዝቢ እዚ ንኽጽሕፍ ይድርኾ እዩ። ናብዛ ክስታይ ክንምለስ፣ ኣቶ ተኬ፣ ናብዛ ዲክሽነሪ። ዘመናዊ መዝገበ ቃላት። እወ፣ ዘበናዊ እወ። መዝገበ ቃላት ትብል ኣላ። እዚኣ መዓስ እያ ተሓቲማ ተኬ? እዚኣ ብ99 እያ ብርሃን ናይ ፀሓይ ሪኣ እዩ ዝበሃል። እምበር ዝጀመረት፣ ከም ዘልካ፣ መምህር ሃብተ ዘርአ እዮም ጀሚሮማ እታ ኦሪጂናል። እወ። ሕጂ እንታይ ናይ በዓል መምህር ሃብተ ዘርአ ዘበርከቶ ቀሊል ኣይኮነን። እወ። ኣብኡ እውን ሽሞም ጠቒሰዮም ኣለኹ። ግን ኣብቲ ናይ ባህሊ ጥራይ ተወሲኑ። ኣነ እንታይ ወሲኸሉ? ዘመናዊ ኣምር። ንኣብነት ሲ ቋንቋ ትግርኛ ሲ ንምንታይ ኢኻ ትደልዮ? እቲ ዕላምኡ እኮ እቲ ዝውስኖ እቲ መዝገበ ቃላት እቲ ዕላምኡ። ዕላምኡ ሱርካ ቃላት ንምዕቃብ ተኾይኑ ኣብ ቅድሚኻ ዝጸንሐ ገፋፊትካ። ግን ናተይ ዕላማ ግን ኣነ ብወገነይ ነቲ ኣፕሮፕሪየት ቴክኖሎጂ ወይ ከዓ ተመጣጣኒ ቴክኖሎጂ ዝበሃል ናብቶም ናይ ውሽጢ ዓዲ ናይ ጥበብ ስራሕ ክሰርሑ ዝደልዩ ሰባት ንኣታቶም መተሓላለፊ ፍልጠት ምእንቲ ክኸውን ኢለ። ስለዚ ንኣብነት፣ እንድሕሪ ጽቡቕ ቃላት ናይ በብዓይነቱ ቃላት ናይ ቴክኒካል ቃላት እንድሕሪ ኣኪብካ፣ ሰዋስው እንድሕሪ ዕሪኻ፣ ስለምንታይ ሓደ ሰብ እንግሊዝኛ ክፈልጥ ግድን ኣድላይ ይኸውን? ሓደ ተራ ኤርትራዊ ዕድል ናይ ትምህርቲ ዘይረኸበ እንድሕሪ ብትግርኛ ወይ ብካልእ ቋንቋታት ኤርትራ እውን ንኣብነት ብትግረ እንድሕር ጽሒፍካሉ ወይ እውን ብቢሌን እንድሕር ጽሒፍካሉ ወይ ብዓፋርኛ እንድሕር ጽሒፍካሉ ዘይርዳእሉ ምኽንያት የለን። ስለምንታይ ብእንግሊዝ ዘይፈለጥካ ኢልካ ተሸግሮ? ንስኻ ተማሂርካ ዘለኻ እኮ ብእንግሊዝ ፈሊጥካ ኣለኻ ንስኻ። ናብቲ ናቱ ቋንቋ ትምልሸሉ ብኡ ገይሩ ክሰርሖ ይኽእል እዩ። ንኣብነት ሕጂ ኣብዚ ናይ መደበር እንድሕር ሓደ ካብቲ ስራሕና ነበረ ሲ ኣብዚ ዳሕራይ ድሕሪ ናጽነት እውን ከይደ ከም ዝርኤኽዎ፣ እሱ ሓደ ካብቲ ናይ ኣፕሮፕሪየት ቴክኖሎጂ ክምዕበለሉ ዝኽእል ቦታ እዩ መደበር። ሕጂ ንኣብነት ግን እቲ ናይ ኣፕሮፕሪየት ቴክኖሎጂ ተልእኾ ብስርዓት ክሳዕ ሕጂ ስለ ዘይተኻየደሉ ድኣ እምበር፣ እቶም ኣብኡ ዘለዉ ትምህርቲ እንድሕር ወሲኾምሉ፣ እቲ ዘፍርይዎ ዘለዉ ፍርያት ብዓይነቱ ክብ ዝበለ እዩ ዝኸውን። ማለት እሴት ይውስኽ፣ ቫልዩ ኣድ ይገብር፣ እሴት ይውስኽ፣ ዝኸበረ ከዓ ኸውን። ሕጂ ንኣብነት መንከሽከሽ ንውሰዳ። መንከሽከሽ ክንድዛ ከምዛ ዘላታ ጥራይ ትቕጽል፣ ነቶም፣ እንተሎ መልክዕ ገዛ ከም ትኸውን ክትገብራ እውን ትኽእል ኢኻ። ተማዕብላ። እወ፣ ተማዕብላ። ሕጂ ናይ ቱርኪ እንድሕር ሪኢኻ፣ እታ ንሕና ናብ ኒውዚላንድ ከይድ ከለና ኣነ መንከሽከሽ ሒዘ ከይድ ቁሩብ ከቢድኒ። እቶም ቱርኪ ግን፣ ናይ ቱርኪ መንከሽከሽ ግን ክጽብቕ ስልማት እያ። ኣብ ገዛኻ ሲ ክትስእላ ትኽእል፣ ተደሊኻ ከዓ ቡን ከተፍልሓላ ትኽእል። ሕጂ እንታይ እዩ? ዝገበርካዮ እዩ። እወ፣ ንሕና ከዓ ነዚ መንከሽከሽና ነግረ መገደይ ክብል ዝደሊ፣ ዝኾነ ወዲ ዓዲ ነዞም ሰባት እዚኣቶም ክንገዝኣሎም እዩ ዝግባእ። ኣነ ሕጂ እንታይ መፅእ ኣሎ? ቁሩብ ካብ መስመረይ ወፅእ ኣለኹ እምበር፣ ንባዴላ ናይ ዓዲ እንግሊዝ ገይሮም ቡን ይቐልዎ። ጌጋ እዩ እዚ። ሓደ ናይ ወፃኢ ሸርፊ ኣውፂእካ ኣለዉ። እዚ ሓውኻ እዚ ግን ካብ ረቂቕ፣ ናይ ዘይቲ ታኒካ ዝነበረ ቆሪፁ፣ እሞ ከዓ ፅብቕቲ እያ። ናይ ብሓቂ፣ እንተኽኢልናስ ናብዘን ጎረባብትና ከማን ኤክስፖርት ክንገብሮ እዩ ዝግባእ። ባዴላ ናይ ዓዲ እንግሊዝ ኣምፂእካ ቡን ክትቆሉ ብእውነት እዚ መርገም እዩ። እወ፣ እቲ ባህልኻ እውን፣ ምጉሳይ ማለት እዩ። እወ፣ ኣብ እዚታት ከምዚ ዝኣመሰለ፣ ሓደ ካብቲ ናይ ኣፕሮፕሪየት ቴክኖሎጂ፣ ጥቕሲ እዩ እዚ። ናይ ውሽጢ ዓድኻ ክትገዝእ ይፅቡቕ። ጫማ ተኾይኑ ናይ ውሽጢ ዓድኻ፣ ወላ ይውጋእካ። ልክዕ። ናትካ እዩ ዝሞቐካ። እወ፣ እቲ ወዲ ዓድኻ ዝሰርሕ ዘሎ ከዓ እንታይ ክበልዕ? እዚኣ 1083 ገጽ ዘለዋ እያ፣ እዛ እወ። ዘመናዊ መዝገበ ቃላት ትግርኛ ትብል ዘላ፣ ብተክአ ተስፋይ ተዳለወት፣ ዝተሰናደወት ትብል ኣላ። ነዚኣ ከተዳሉ ተኪኤ ክንደይ ግዜ ወሲዱልካ? እቲ ጻዕሪ ከመይ ይመስል? ተሓጋገዙኻ ኸ ነይሮም ዶ? ኦኬ፣ ክንድዚ ልክዕ ከምዚ ምህዞ እዩ። ምህዞ እዚኣስ መኣስ ተማሂዛ ንሒልካ፣ ሱቕ ኢልካ ደኣ ካብ በዚኣ ጀሚራ ትብል እምበር፣ ኛው ካብ መዋእል እምኒ ይጅምር ዝኾነ ምህዞ። ወዲ ሰብ ስለ ዝፍጥር ክብል ክምህዝ እዩ ጀሚሩ። ዋላ እዚ ኮምፒውተር እኮ፣ መልክዑ ደኣ ኣይነለልዮም ኮይና እምበር፣ ኣብቲ መዋእል እምኒ እኮ እቲ ሰብ ሓውሲ ህበይ ከይመሰለ ከሎ፣ እቲ ዘመናዊ ሰብ ክመጽእ ከሎ፣ እቲ ሰብ ኣማረ ዝብሎ፣ ሽዑ ከይተረፈ ኣብቶም ውሩስ ነይሩ እዩ እቲ ኮምፒውተር ናይ ምምሃዝ። ሕጂ መልክዑ ብዝቐየረ መልክዕ፣ ብዝቐየረ መገዲ ይገልጾ ነይሩ ከይኸውን። እዚ ኸዓ ኣነ በዚ መዓልቲ እዚኣ ጀሚራ ክብሎ ኣይክእልን እየ። ስለዚ እቲ መጽሓፍ ቅዱስ ክመሃር ከለኹ ካብ ገዛ ካንሳ ጀሚሩ፣ እዋ። ኣብቲ እንዳ ሃለቃ እውን እቲ እንዳ ኣርባዕተ ወንጀል ሽዑ ጀሚሩ ክብሎ ክእል። ምኽንያቱ ንምንታይ እናተዋህለለ ዝመጸ። እወ፣ ናቱ ንሳቶም እዮም እቶም መምሃራን እቲኣቶም ሲ ናቶም ኣበርክቶ እዩ እዚ። ኣነ ጥራይ ጠርኒፈ እምበር ሓድሽ ዝሰራሕኮ ነገር የብለን። እቶም መማህራን እቲኣቶም ግን ተዘይምህሩና ነይሮም። ናብዚ ብድሆ ዝብል ቃል ሕጂ፣ ሰባት፣ ከምዚ ሕጂ ተማህዞ መስሎም ይኸውን። ኣነ ሳልሳይ ክፍሊ ከሎ እየ ዝፈልጣ። ብድሆ ከምኡ እውን ኣይኮንኩን ዝፈልጣ። በድሁ በለ። ብድሆ ዝበሃል ድሓር እዞም ናትና ወለዶ እዮም ቅይር ኣቢሎማ። መታን ናይ ግሳዊ ሓረግ ምእንቲ ክትመስል። ግሲ ዝበሃል ነገር የለን ኣብ ትግርኛ። ግሳዊ ሓረግ እዩ ዘሎ። እቲ ግሲ ከምቲ ናይ እንግሊዝኛ ግሲ ኣይኮነን። ምኽንያቱ ተወላጠ ስም ኣለዎ፣ ግዜ ይፈሊ፣ ጾታ ፈሊ እዩ። በልዓ ክትብል ከለኻ ሲ ተባዕታይ ጾታ እዩ፣ ሕሉፍ እዋን እዩ፣ ሲንጉላር እዩ፣ ንጽል እዩ። እዚታት ኣብ እንግሊዝ ኢት ንኹሉ እዩ ዝሕብር። ኣዋ። እንታይ ግብረ መልሲ ረኺብካላ እዚኣ? ክሳብ ክንደይ ከ ኣበርክቶ ኣለዋ ትብል ኣብቲ ቋንቋ ትግርኛ ብፍላይ? መልሰ ግብሪ ክፈልጦ ሸግረኒ እዩ፣ ግን ሰባት ይጥቀሙላ እዮም ዝብል ግምት ኣለኒ። ርእዮ ንሓንሳእ ኣብ ኣነ ጥራይ ዝፈልጦ ዘምጻእኩ ቃል ካልእ ሰብ ዘይሃበኒ ኣብ ካልእ መዝገበ ቃላቶም እውን ከእትዋ ርእዮም። እንታይ ማለት እዩ? ተወኪሶም ኣሎ ማለት እዩ። ቁሩብ ግን እንታይ ይጎድእ? ፍርሂ ኣሎ ህዝብና። ንመዝገበ ቃላት ሲ ይፈርሑ። ኣንታ እዚ ወድስ ጥዑይ ድዩ ጽሒፉ ዘሎ ኢሎም ግዲ ኮይኖም ከዘውትርዎ ይፈርሑ። ብወገነይ ግን ኣነ ልክዕ ከምኣቶም ኣነ እውን እቲ ዘእትዎ ጽባሕ ንግሆ ከየውቅሰኒ ብዘይ መጠን እናፈራሕኩ እየ ዘእትዎ። ንኣብነት ጸዓደ ዝብል ቃል ሕጂ ንሕና ነዘውትሮን ጸዓደ እቲ ኣነ ዘእትዎን ነንበይኑ እዩ። ጸዓደ ዘይጸዓድ ክብሉ ከለዉ እንታይ እዮም ዝብሉ ዘለዉ ኢለ ግን ከምኡ እንድሕር ተቐቢሎ እቲ ህዝቢ ከዓ ንሳ እውን ክተእትዋ ኣለካ። ዘይጸዓድ ማለት ከም ዘይምብርከኽ ዓይነት እዩ። ከምኡ ግን ኣይኮነን። ጸዓድ ዝበሃል ንኣብነት ሓደ ሰብ ንብረት ሰረቐ ንበል። ንብረት ሰሪቑ ሕጂ፣ በቕሊ ዋላ ሰረቐ ንበል። በቕሊ ሰሪቑ ሲ እዛ በቕሊ ወይ ካበይ ከም ዘምጻእካያ ጸዓድ ወይ ከዓ ሰራቒ ኹን እዮም ዝብሎ። ኦኬ፣ ንኣላባይ ወይ ገለ ኣምጽእ ማለት እዩ። ጸዓድ ሲ፣ ከም ዘይሰረቕካ ምስክር ዝኾነካ፣ ሳምዕ ዝኾነካ ሰብ ኣምጽእ ወይ ከዓ ሰራቒ ኹን እዮም ዝብሉኻ። ጸዓድ ኣነ በዚኣ ዝፈልጣ ብኣያ እያ ዘለኹ። ካልእ፣ ብድሕሪኣ እውን እዛ ብ2012 ብኣሕተምቲ ሕድሪ ዝተሓትመት፣ ምዕቡል መዝገበ ቃላት እንግሊዝኛ ትግርኛ እውን ኣስዒብካ ኣለኻ። እወ። እስከ ብዛዕባ እዚኣ ኸ? እዚኣ መቐጸልታ፣ እዚኣ እውን ከምኣ እያ። እዚኣ መቐጸልታ ካብዛ ዘመናዊ መዝገበ ቃላት ትግርኛ እዩ። እኳ ደኣ ኣነ መጀመርታ ዝሓሰብኩ ንእስ ዝበለት እየ ሓሲበ ነይረ። ድሓር ዘምህረት ትገብራ ትኽእል ተኾንካ ንሕና ክንተሓባበረካ ንኽእል ኢና ኢልኒ። ሓቂ ተሓሽ፣ እዚ ኩሉ ስራሓት ኣቶ ዘምህረት ፍናን ተዘይሂበኒ ኣይምሰራሕኩን ዝብል ግምት ኣለኒ። ምኽንያቱ እዚ ዋላ ሽዑ እኳ ብግዜ ደርጊ ጀምሮ እምበር፣ ኣቶ ዘምህረት፣ ዝድልየኒ መሳለጥያ መጽሓፍቲ ከይተረፈ፣ ሓበሬታ ከይተረፈ፣ ኮታስ ዝደለኹ ብዘደንቕ ፍጥነት ዋላ ካብ ወጻኢ እኮ እዩ ዘምጽኣለይ። ምስኡ መጽሓፍቲ ይጠቅም እዩ ዝበሃል ነገር ሳይገብር። እዚኣ ኸዓ ከምኣ ሓሳባት ኣቕሪቡለይ። ኣነ ጀሚረያ ነይረ፣ ግን ከምኡ ዓይነት ሓገዝ ክበካ ከሎ ግድነት እዩ እቲ ስራሕ ዝገብር። ስለዚ ጀሚረያ። መጀመርታ፣ ዳርጋ ናብ 40,000 ገለ ምስ በጽሐት፣ ኣብኡ ዶ ጠጠው ክንብላ ኢልና ሓሲብና። ግን እወ፣ 40,000 እንታይ ሽም እምበር፣ 40,000 ቃላት ሰሲዐ። ሕጂ ውፅእያሲ ኣብ 40,000 ንምንታይ እስከ ክንፍትን ኢልና ካልእ መዝገበ ቃላት ወሲኽና ናብ 62፣ 63,000 ኣቢላ፣ 62 ኣቢላ እያ። ኣቢላ እታው ኣለዋ። እዚ ስውያ ንግግር ብብዝሒ ኣለዋ። እንተሎም በዓል ምስላ፣ ካልእ ዓይነት ስውያ ንግግር እውን ኣሎ፣ ሓረጋት እውን ኣሎ። እዚ ኩሉ ዝሓዘ እዩ። ግን እንታይ ጸገም ነይሩ? እዚ ነገር እዚ ብሓደ ሰብ ዝስራሕ ስራሕ ኣይኮነን። ስለዚ ድኽመት ኣሎ። ናይ ስፔሊንግ ጌጋ መዓት እዩ። ኣነ ከዓ ንርእሰይ ከዓኒ ከም ሰብ መጠን ግደ ሓቂ ክእርሞ ምኽኣልኩ። እንድሕር ኣሪመ ግን ኣብ ዕቤት ኣቢለ ዝኸይድ ዘለኹ። ስለዚ ስራሐይ ብኻልእ ከዓ ክምንጠል ኣይደልን እየ። ግደ ሓቂ ንርእሰ ክዝረብዎ። ስለዚ ንዕ ገዲፈ ሓደ ሽላ መፂኡ ወስዳ እዩ። ሕጂ እታ ትፅሕፈለይ ነበረት ጓል፣ ወይዘሮ ተኺዳን እያ ሽማ። ኣዝያ ንፍዕቲ እያ። ጽፉፍ እዩ ስራሓ። ግን ሓዳር ጌራስ ብሒታ ነይራ ማለት ሲ ኣብ ሕርሲ ገጻ ቀሪባ ነይራ። ሕጂ ሰጊኤ ንሳ እንድሕር ገዲፋትኒ ከይዳ ካልእ ጸሓፊት ክትረክብ ጋዶ እዩ ዝዓዲ። ጽሕፋልካ እየን ግን በቲ ትደልዮ እቲ ኣፍልጦ እውን ክህልወን ግድን እዩ። ገርመካ ሓደ ካብቲ ዝዓበየ ብድሆ ጸሓፍቲ። በቲ ናቶም ኣብ ኣእምሮኦም ዘሎ እዮም ዝጽሕፍዎ። እወ። ኪመጽእ ክትብሎ ከለኻ ሕጂ ተዋስኦ ኣይሕልውን። ፊደል ኣብ መንጎ ቀን ቀን ዘይፈልዩ መዓት እዮም። ኣብ መንጎ እንታይ እሞ ክብለካ፣ በቲ ኣብ ኣእምሮኦም ዘሎ። ውን፣ ውን ዘይፈልዩ ኣለዉ። ው ኣብቲ እግሪ እያ። ው ግን በቲ ጎኒ እዩ። ሕጂ የለን፣ ቡ እንድሕሪ ብጎኒ ኮይኑ ሲ ንምንታይ እታ ከምቲ ዘይኮነ ብሎ? ከምኡ እንዲ ጸኒሑ፣ ሕጂ ክትቅይሮ ናይ ክንደይ ኣሽሕ ዓመታት፣ ዝከኣል ኣይኮነን። ባላ ተተኬ ዝብሎ ዘለኻ ከዓ ካልእ ኣርእስቲ እዩ። ምስቲ እዋ። ምትእስሳር ዘለዎ ኣብ ኢንዲቴይል ኣቲኻ እዋ። ክንዛረብ ኢና ድሕሪ ሕጂ እውን። ምኽንያቱ ብፍላይ እዞም ኣብ ደገ ዘለዉ ኤርትራውያን ከዓ ነቲ እዋ። ቋንቋ ምእንቲ ክፈልጥዎ እዋ። ኣብ ነናቱ እናኸፋፈልና፣ ኣራ። ክንዛረበሉ ተስፋ ንገብር። ኣራ። እዚ ኣብ 2012 እያ እዛ ምዕቡል መዝገበ ቃላት እንግሊዝኛ ትግርኛ ትብል ዘላ። እዋ። ብድሕሪኡ ኸ እንታይ ገበርካ? ክንደይ ቅዳሕ እሞ ኮይና እዚኣ እዛ ምዕቡል? ክንደይ ቅዳሓት እዩ? ዋላ እታ ንቐዳመይቲ ዘበናዊ መዝገብ ቃላት ትግርኛ ክንደይ? እዚኣ ካልኣይ ግዜ ካልኣይቲ ቅዳሕ ተሓቲማ ኣላ። እዋ። እቲኣ ግን ኣይፈለጥኩን። ክንደይ ከም ዝኾነት ምናልባት እሳ ጥራይ እንትህሉ ክሳዕ ሕጂ ኣይፈለጥኩን። ብድሕሪኡ እንታይ ትገብር ኣለኻ ወይ እንታይ ጌርካ? ዋ፣ ምስኡ ማዕረ ማዕረ ከዓ ትርጉም፣ ስራሕ ትርጉም ከዓ ሰሪሕ ኣለኹ። ከም ዘልኳ ኣኒማል ፋርም ካብተን መጀመርታ ዕዮ እያ። ኣብ ኢትዮጵያ ከለኹ ዝወዳእኳ እያ። እዋ። ድሕሪ ናብ ኣስመራ ምስ መጻኹ ከዓኒ እዛ ፒኖኪዮ። እዋ፣ ፒኖኪዮ። ፒኖኪዮ። ህብብቲ እያ። ኣዝየ ዝፈትዋ እያ። ኣነ፣ እዋ። እወ፣ ንሳ መጀመርታ ተሓትመት እውን ንሳ እያ ፒኖኪዮ። ምኽንያቱ ኣኒማል ፋርም ካሕትማ ኢልካ በቲ እዋንቲ ዘይሕሰብ ነይሩ። እዋ። ሕጂ፣ ድሕሪ ናጽነት እየ እዚ ኣኒማል ፋርም ሕቲመያ። ስለዚ ፒኖኪዮ ገይረ፣ ድሕሪኡ ብሩኽ መሬት፣ ድሕሪኡ ከዓ ምዛ ዘመናዊ መዝገበ ቃላት፣ ኖ፣ ቅድሚያ ከዓ ብሩኽ መሬት ኣላ። ትርጉም ድያ እሳ? ዋይ፣ ኩሉ ትርጉም እዩ እዚ። ኩሉ ትርጉም እዩ። እወ፣ ትርጉም እዩ እዚ። እወ። ኤዞፕ ትርጉም እዩ። ብሩኽ መሬት ናይ ፐርል ባክ እዩ። ትርጉም እዩ። ኣብ መጨረሻ ከዓ ሕጂ ከዓ እዛ The Count of Monte Cristo ወይ ከዓ እቲ ኮንተ ናይ ሞንተ ክሪስቶ እዋ። ትብል ከዓ እሳ ከዓ፣ ሰሪሐ ማለት እዩ። ካብ ብኣእምሮኻ ክትጽሕፍ ክትምህዝ ዋላ ልብ ወለድ ይኹን እቲ እዋ። ትርጉም ከም ዝኸብድ እዮም ብዙሓት ዝዛረቡ። እዋ። ምኽንያቱ ከተርዕሞ ክትክእል ኣለካ ናብቲ ሕብረተሰብ። ክሳብ ክንደይ ክበድ ኣለዎ ትርጉም፣ ኣቶ ተኬ? ትርጉም እንታይ ሽሙ እዩ? ኣነ ሓቂ ተሓይሽ ዕድለኛ ወንጌላዊት ቤት ትምህርቲ ዝተምሃርኩ እየ ዝብል። ምኽንያቱ ኣብቲ ቤተክርስትያን ኣብ እዋን ልደት ሓደ ሓደ ግዜ ኣስሕት ኢልና ከዓ ዋላ ንኣቱ ኢና ኣብቲ ቤተክርስትያን። ሕጂ ሽወደናውያን፣ ኣሜሪካውያን ክሰብ ክመፁ እዮም ንሓንሳእ። ንዑ ዝትርጉሙ መማህራና ነይሮም፣ ከም መምህር ሙሳ ዝኣመሰለ። ሕጂ ናይ መምህር ሙሳ ኣተራጓጉማ ብዘይበለጸ እየ ዝፈትዎ። ሓደ ንሶም ኣለዉ። እዚ ንዓይ ኣዝዩ ጠቒሙኒ። ኣብቲ ቤተክርስትያን እቲ ጻዕዳ ዝዛረብ ንሳቶም ትርጉምዎ፣ ካብ ኣፎም ቆቆለሊቦም እዮም ትርጉምዎ። ሕጂ ንስኻ እቲ ስምዒቱ ናይቲ ትርጉም ትሕዞ ኢኻ። ኣብ ልዕሊኡ ናይ ኣምሓርኛ ትርጉም እውን ርኤ። ንኣብነት ፒኖኪዮ ኣፍንጮ ዝብል ርእዮ ትርጉም መጀመርታ። እቲ ኣብ መጀመርታ ቀደም ቅድሚ ኣነ ምትርጓመይ ንዓንቢበ እየ። ሓደ ለማ ፈይሳ ዝብሎ ዝተርጎመ እዩ። ተርእየኮ ኣብኡ እንታይ ኣስተብሂለ፣ ለካ ትርጉም ቃል ንቃል ክኸውን ከም ዘይብሉ ኣስተብሂለ። ግዜ እናወሰኹ እዚ መዝገበ ቃላት እኳ ኣይጀመርኩን ሽዑ። ትርጉምሲ እቲ ሓሳብ ኢኻ ደኣ ትርጉም ዘለካ እምበር እቲ ቃላት ኣይኮነን። ሕጂ ሓደ ንኣብነት ስውያ ንግግር ተኾይኑ ንኡ ዝመስል ስውያ ንግግር ንዕኡ ብኡ ከሽርፎ ዝኽእል። ንኣብነት thank you፣ thank you ሲ ኣመስግነካ እዩ። ንሕና ግን ከምኡ ኣይኮና ንብል፣ የቐንየለይ ኢና ንብል። ነንበይኑ ድሕሪ ቃል ንቃል ተርጉምካ ኣይራኸብን እዩ። እስከ ኣይትሙተለይ ከምዚ ከተለቃሕኒ ኢኻ ትብል ዘለኻ ኣብቲ ናትና። ቀንወ፣ ኣይትሙት። ወቐነይ፣ ወ። ጽንሓለይ ደኣ ኣይትሙት እዩ ዝብለካ ዘሎ። ሕጂ፣ እወ። ወ፣ ሕጂ፣ እዛ ገንዘብካ ብለካ። እቲ ኸዓ ስናሰይ፣ ናሰይ ዝብለካ። ሕጂ ገሊኦም ከማን your money ዝብሉ ኣለዉ። እወ፣ እወ፣ ቃል ብቓሉ። ኣይሆን እዩ። እወ። ስውያ ምዃኑ ዝርስዖ ኣለዉ። እዚታት ባዕሉ ይነግረካ እዩ ዘሎ። ኣብ መጽሓፍ፣ እወ። ተኪኤ፣ ንስኻ ምትርጓም ጥራይ ኣይኮንካን፣ ኣብቲ ቋንቋ ንባዕሉ እወ። ዓሚቕ ዝኾነ ምርምር ኢኻ ተካይድ። እወ። ኣነ እውን እኮ ኣብ ገጠር ተወለድካ እዩ ዝመስለኒ ነይሩ። ኣባይ ዞም። እወ። ሕጂ እንታይ እየ ክብለካ ደልየ፣ ብዙሓት ሕጂ ዝትርጉሙ እውን ንርኢ ኣለና፣ እወ። ንርኢ ኣለና። መጽሓፍቲ እውን ጽሕፉ ኸዓ ንርኢ ኣለና። እወ። እቲ ሓደ ወገን ጽቡቕ እዩ። እወ። ኣብቲ ቋንቋ ግን እወ። ጸገማት ትርኢ ኢኻ። እወ። ገሊኡ ዘረባ ዝመስል ኣብቲ እወ። ጽሑፍ ትርእዮ። ከመይ ክኸውን ዘለዎ እስኪ ካብዚ ናትካ ነዊሕ ተመክሮ፣ ክትትርጉም ከለኻ እወ። ቋንቋኻ ክትፈልጥ የብልካን ድዩ? ዕሙቕ ኣቢልካ። ኣብዚ ቋንቋ፣ ሰዋስው ትፈልጦ ኣለካ። ናይ ቃላት ደልቢ ክህልወካ ኣለዎ። ዝተኣከበ ቃላት ክህልወካ ኣለዎ። ከም ድላይካ መሪጽካ ተእትወሉ። ተኽኢልካ እውን፣ እቲ ባህሊ ናይቲ ትትርጉሞ ዘለኻ እውን ጽቡቕ ኣፍልጦ ክህልወካ ኣለዎ። ንኣብነት ናይ ቺና ባህሊ እንተኾይኑ ብዛዕባኡ ክትፈልጥ ኣለካ ግድነት። ወይ መጽሓፍ ተንብብ ወይ ካብ ፊልም ክትወስዶ ኢኻ። ፊልም ዝስራሕ እዩ ሎሚ ዕድለኛታት። እዚ በዓል ፊልም ዝነዓቕ ኣይኮነን። ነቲ ቁሑ ብዓይኒ ብግብሪ የርእዩኻ። ሕጂ ንስኻ እንታይ ኢልካ ከም ትትርጉሞ ካብኡ ሓሳባት ክትወስድ ትኽእል ኢኻ። ዝትርጎም ፊልምታት እውን ትርኢ ኢኻ። እዚ እውን ርእሱ ቴክኒክ ናይ ኣተረጓጉማ ይነግረካ እዩ። ናይ ጣልያንኛ ፊልም ሕጂ ኣነ ርእየ ኣብዚ ናይ ዩሮፒያን ፌስቲቫል ኣብኡ ክርኢ ከለኹ ሲ ክትርጉሞ ከለዉ ቃል ንቃል ኣይትርጉምዎን እዮም። ዝገርመካ፣ እቲ እቲ ብጀርመን ኮይኑ፣ እቲ ብጣልያኛ እንድሕር ዝገብረሉ ኮይኑ ሲ፣ ብሕልፊ ናይ እንግሊዝን ናይ ጣልያን እንተኮይኑ፣ ክልቲኡ ስለ ዝፈልጦ፣ ናይ ጀርመን እኳ ይፈልጥ እየ። ፍጹም ዝራኸብ ኣይመስለካን፣ ግን እቲ ትርጉሙ ግን ሓደ እዩ። ሓሳብ። እዋ። ሕጂ እዚታት ክትፈልጦ ኣለካ። ክትርጉም ከለኻ እዚ ባህሊ ናይቲ ትርጉሞ ዘለኻ ብዝተኻእለ መጠን ክትሕዞ ክትክእል ኣለካ። ኣብ ልዕሊኡ ኸዓ እቲ ስውያ ንግግር። ስውያ ሲ ኣዝዩ ኣገዳሲ። ፊገርስ ኦፍ ስፒች እኮ ዝብሎ ብዙሓት ሰባት ሕጂ ፊገርስ ኦፍ ስፒች እንታይ ብሎ ነይሮም? ስእላዊ ዘረባ ተጋግዮም። ሕጂ ብዛዕባ ስእሊ ይኮነ ዝዛረብ ዘሎ። ፊገር ኣገባብ ማለት እዩ። ኣብዚ ኣገባብ ወይ ከዓ ሜላ ናይ ማለት እዩ። ፊገርስ ኦፍ ስፒች ማለት ሜላ ናይ ኣዘራርባ እዩ ዝብል ዘሎ። ብዛዕባ ስእሊ ይኮነ ዘሎ። ስለዚ ብትግርኛ ስውያ እዩ። ስውያ ራይስከስ እዛ ስውያ ምናልባት፣ ዘይፈልጥዋ ትኸውን። እንታይ ማለት እዩ እዛ ስውያ ዝብሉ? ስውያ እንታይ ምስልካ? ዋላ እታ ንዘረባ ስውያ ኣውፂእካ ኣሎ ትብሎ ዋላ እኮ ካብኡ እዚ ፈናቒልካ እዚ ትርጉም ተውፅእ ኣለኻ ማለት፣ ብኻልእ ዓይኒ ትሪኦ ኣለኻ ማለት እዩ። ከምኡ እኮ እዩ እቲ ስውያ እውን እኮ። ንኣብነት ዓይንኻ ርአ ክብለካ ከሎ እዚ ቃል በዓል ተሪእኻ እዚ ከመይ ጌርካ ንዓይንኻ ትሪኦ? ዓይንኻ ርአ ዝብለካ ወይ ከዓኒ፣ ኢድ ሓፂር ንኽብልካ ከሎ ኢድካ ሓፂራ ማለት ኣይኮነን፣ ቃል በዓል። እወ፣ እወ፣ ፀገም እንታይ እዚ ኣለካ። ሕጂ? እወ፣ ሕጂ ዝኾነ ነገር እምበር፣ ዋላ ብሕልፊ ደርፊ፣ ሕጂ እዞም ግጥሚ ዝፅሕፉ ስውያ ሰኣን ምፍላጥ እቲ ስራሓቶም ፎኩስ ይኸውን። ስውያ እንድሕር ዝፈልጡ ኮይኖም ግን ኩሉ ረእዮ ንስኻ ናይ ቀደም ዝነበረ ፅቡቕ። ንኣብነት፣ እኽሊ እኽሊ ትብል ኣላ ሓንቲ ናይ ኣቶ ብርሃን ሰጊድ። እኽሊ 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 ከም ደበና ተሰቒልካ ኣብ ላዕሊ ጎበዝ ከደ ንኣኻ ክደሊ። ሕጂ ከም እንታይ ወስ ዘሎ ስውያ እዩ እዚ። ንእኽልስ ከም ሓደ ዘስተውዕልን ዘስተብህልን ፍጡር ገይሮም። እኽሊ ደቂቕ፣ ኣንታ እኽሊ ደቂቕ፣ ብዘይ ገለ ዳንጋኻ ዘሕቅቕ፣ ብዘይ ገለ ዓድኻ ዘልቅቕ፣ ብዘይ ዘንጊ ዓድኻ ዘልቅቕ። እታ ዘንጊ ሕጂ ዘንጊ ማለት ኣይኮነን። ብዘይ ነገር ማለት እዩ። ነገር ዘንጊ ንቤት ፍርድን ንእንዳ ዳኛን እዩ ዝውክል ዘሎ። እዚ ስውያ እዩ። ንኣብነት ርኢኻ ሕጂ፣ ኣስመረተይ ሓፍተይ፣ ገለ ገለ፣ ክንዲ ዘይሓምመሉ ንዘይከውን ፍቕሪ ከም ነፀላ ዝኣርግ ከም ቆፅሊ ሓራሪ። ሕጂ ርኦ እዚ ሕጂ ሓደ ዓይነት ስውያ እዩ። ዘወዳድር ከም እናበለ ኣብ መፅሓፍ ጥራይ ዘይኮነስ ዋላ ኣብ ዜማ፣ ኣብ ደርፊ እውን። ዋላ ኣብቲ ደርፊ እንደ ዘለካ ዘለኹ። እዞም ሕጂ፣ እዞም ንኣሽቱ ደቅና ስውያ ስለ ዘየዘውትሩ ደረቕ እዩ እቲ ግጥሚ እዚ ቆይቆ ኣይጥዕም። ክትደርፍ ከለኻ ሓንደራዕ ኢልካ ዘይኮነ፣ ክትፅሕፍ ከለኻ እውን ከምኡ መፅናዕቲ ከም ዘድልየካ እዩ። ሕራይ፣ ኣቶ ተኬ፣ ምናልባት ድሓር ዝሰማዕክዎ ማለት እዩ፣ ሰኣላይ እውን ኢኻ ብካሜራ። ንሱ ጥራይ ዘይኮነ ከዓ ናይ ቅብኣ እውን። እወ፣ ኣነ እዚ ካብ ንእስነተይ ጀሚረ ካሜራን ቅብኣን ብዘይ መጠን ዝማረኸኒ ነይሩ። ስለዚ እዚ ካብ ንእሽተይ ካሜራ ዳርጋ ዘን ፒን ሆል ካሜራ ዝብሎ ሓንቲ ነዃል፣ ማለት፣ ቀሊል ዝኾነ ሌንስ ዘለዋ ብኡ እየ መጀመርታ ጀሚረ 127 ሚሊሜተር ፊልም ዝምልኣ ብኣታተን ተሳኣልኮ ናይ ቁልዕነተይ ኣለኒ። ካብ ቀደም ሒዘሲ ካሜራ፣ ዓቕሚ ተዘሎና ኣነ ካብ ጎነይ ኣይምፈለኹዋን። ስለዚ ኣብ ዝኾነ ግዜ ሕጂ ዳርጋ ካሜራ ኣይሕዝን እየ። ብዙሕ ከምቲ ናይ ሽዑ ክጎይ ይክእል እየ። ግን፣ ንዝኾነ ኣጋጣሚ ንምስኣል ደስ እዩ ዝብለኒ ነይሩ። ቅብኣ ከዓ፣ ቅብኣ ዳርጋ፣ ኣብዚ፣ መወዳእታ ናይ መባእታ ክንበፅሕ ከለና፣ እዩ ተገዳሲነት ኣሕዲረ። ቅድም ዝስእል ኮይኑ እውን ኣይስምዓን ነይሩ። ግን ዝኾነ ነገር እንድሕሪ ብዙሕ ፈቲንካዮ፣ ከም ዝምለኽ፣ ዝተምሃርኩሉ ዓውዲ እዩ። ስለዚ፣ ኣብ ማእከላይ፣ ኣብ ካልኣይ ደረጃ ምስ በጻሕና፣ ሓደ ዘንተክ ተባህለ መምህርና ነይሩና። ጽቡቕ ስእሊ ንፉዕ እዩ። ብሕልፊ ብማይ ናይ ዋተር ማይ ሕብሪ ከለር፣ እዋ። ናይ ዎተር ካለር ማለት እዩ። እዋ። ብዘይቲ እውን ጽቡቕ ቅብኣታት ይገብር እዩ። ሲ መጀመርታ ኣርእዩና። ብጀክኡ እውን ሓደ ኣብዚ ነይሮም ጣልያን ዝስእሉ፣ ዳርጋ ንዓና ንሳቶም መማህራንና ዘይረአዩ መማህራንና እዮም። እቲ ስእሎም ኣብዚ ዕዳጋታት ዝጣዕሞ ንዕኡ ተዓኒድና ክንርኢ ኢና ንውዕል ነርና። ከድና ከዓ ንዓ ንደግማ። ስሩዕ ትምህርቲ ናይ ቅብኣ ግን ኣይረኸብናን። ስእሊ ነይሩ እዩ ኣብቲ ቤት ትምህርቲ፣ ስእሊ ከም ሓደ መደብ ትምህርቲ ነጥቢ ዝወሃቦ ነይሩ። እዚ ሓጊዝና ክኸውን ይኽእል እዩ። ግን ኣውራ ዝተምሃርናሉ እቶም ኣብ ዝነበሩ ቀባእቲ ለማ ጉያ ዝተባህለ እውን ሓደ ኢትዮጵያዊ ነይሩ። እዚ ንሱ ሓደ ግዜ ጸዊዕና ንምልእቲ ቤት ትምህርቲ ወንጌላዊት ቤት ትምህርቲ ከድና ክንርእዮ ተሰሪዕና ከድና። ኣብዚ ሕጂ ኦፊሰርስ ክላብ ዝበሃል ዘሎ ኣብኡ ከመይ ክሳዕ ሕጂ ካብ ህይወተይ ዘይርስዖ ጽቡቅ ቅብኢ ናይ ጉስነቱ ነዞም ዓበይቲ መራሕቲ ከም በዓል ጋንዲ፣ በዓል ቲቶ፣ ማርሻል ቲቶ፣ ናይ ካልኦት ዓበይቲ ንፈልጦም ሰባት እውን ኣብቲ ኤርፎርስ ዝነበሩ ሰባት እውን ዝሰኣሉ ስእሊ ኣዝዩ ዝማርኽ ንዓና ስምዒትና ኣበራቢርዎ። ሕጂ ኣብዚ ናይ ቅብኣስ ዝኾነ ይኹን ሰብ ኣየርኣየካን ማለት እዩ፣ እዚ ጥበብ ንሪኦ ዘሎና። ብልምምድ እዩ፣ ብልምምድ። ብተመክሮ ባዕልኻ። እናርኢኻ ናይ ካልእ ሰብ ዝሰርሖ ስራሕ። እምበር ኮፍ ኣቢሉ ዘርኣየካ የለን። ከይሕሱ ጸቢቐ ኣብ ላቭ ስኩል ምስ ከድና ፒስ ኮር ነይሮም፣ ቁሩብ እንታይ ኣሪኦምና ንዒቕናዮም ደኣ እምበር እቲ ኣካላት ወዲ ሰብ ብሕልፊ ናይ ገጽ ኣፍንጫ ናቱ መጠን ምስ ገጽ እቲ መጠኑ ኣረኻኽባ ዓይኒ፣ ኣሰኣኣላ ዓይኒ፣ ኣፍንጫ፣ እዚታት ቁሩብ ደጊፉኒ ክብል እኽእል። ብጀኮ ከዓ ክሪኤቲቭ ኣርት ሰንተር ዝበሃል ነይሩ ኣብኡ። ኣብቲ ክሪኤቲቭ ኣርት ሰንተር ሕብሪ፣ ሽራዕ፣ እዚ ካንቫስ፣ ቅብኣ፣ ዘይቲ ደሊኻ፣ ወተር ካለር ደሊኻ ይህቡና ስለ ዝነበሩ ኣብኡ ከይደ እውን ተለማሚደ እየ። ግን ኣይደፋእካሉን። ኣብኡ ከዓኒ ንፉዓት ሰኣልቲ ዝሰኣልዎ ስእሊ እውን ርኤ። ኣብ ኣዲስ ኣበባ ኤግዚቢሽን ዘለዎ ኣብ ዝበሃል ጎየ ዝኸይደ ዝርኢ። ዋላ እዞም ኣለ ፈለገ ሰላም ዝሰኣልዎ ስእሊ ሕጂ ብሕልፊ ሓንቲ ስእሊ ኣብ ዓንዲ ሓደ ሓኪም ዘርእኽዋ ክልተ ኣንስቲ ዕትሮ ኣንቢረን ኣብ መገዲ እየን ምስለን ረኺበን ዘዕልላ፣ ከምኡ እውን ሓደ በዚ ደብረ ሲና ዝመስል ዓበይቲ ኦም ዘለዎ ክልተ ሓደ ደብተራ ምስ ሓደ ዓለም ኮይኖም ዘዕልኡ ፈጺመ ካብ ኣእምሮይ ዘይርስዐን ስእልታት እየን። ከምኡ እውን ሓደ ኣቶ ሰሎሞን በላቸው ዝብልዎም ኣብ ኣዲስ ኣበባ ጥቓ እቴጌ ጣይቱ ኣብኡ ዝነበሩ ሓደ መዓልቲ ኣነ ስእሊ ሸይጠ ንሓንሳእ ሕልፍ ኢለ ጸዊዖምኒ። ደሓር ጸዊዖም ንስኻ መምህር ስኢንካ ኢኻ እምበር ጽቡቕ ኣምር ናይ ስእሊ ኣለካ ኢሎም እዚ ሕብሪ ናይ ቅብኣ ናይ ሕብሪ ናይ ብሕልፊ ናይ ዘይቲ ንሕና ዘይንፈልጦ እቲ ዓበይቲ ቱቦ ኣይንጥቀመሉ ኢና፣ ተደቂቕቲ ኢና ንጥቀመሉ። እቲ ዓቢ ቱቦ ግን ብሕልፊ ቆርበት ናይ ሓበሻ ወይ ናይ ኣፍሪቃዊ ጽቡቕ እንታይ ሽሙ ፕራሻን ብሉ ዲ ገለ ዝበሃል ዘይንጥቀመሉ ፈጺምና ክሪምሰን ገለ ዝብልዎ ንሱ ከመይ ጌርካ ንጥቀመሉ ኣሪኦምኒ እዮም። እዚኣ እዚ ግን ኣይቀጸልካዮን። እወ፣ ኣይደፋእካሉን። ብኻልእ ስራሕ ክውጠጥ ጀሚረ። በዚ ዲክሽነሪ እዚ፣ እዚ መዝገበ ቃላት እዚ ንባዕሉ ሒዙኒ። እቲ ስርሐይ እውን ጂኦሰርማል፣ ኣብ ጂኦሰርማል ከለኹ ብራሽ ከይተንከፍኩ ነዊሕ ዓመታት እየ ጸኒሐ። ድሕሪ ክንደይ ዓመት እዛ ሕጂ ትሪኣ ዘለኻ ድሕሪ ኣብዚ ቀረባ እዋን ብሄረሰብ ኩናማ። ናብ ኣስመራ ምስ ተመለስኩ ዝገበርኩ እዚ። እዚ ሓደ ካብቲ ብኣሉታ ዝጥቀስ እዩ፣ እዚ ናትካ እዚ። ኣሉታ ይብሉኒ። ጽቡቕ ተመክሮ እኮ፣ ግን ግን ዘይትቕጽለሉ። ምርጫ ተዘሎና ኣነ ቀባኣይ ኮይነ ሙሉእ ህይወተይ ምነበርኩ። ብዘይ መጠን ዘፍቅሮ ፊልም እዩ። ወይ ካርቱኒስት ኮይነ ክፈቱ፣ ከምኡታት እውን ፈቱ እየ። እዚ ካርቱኒስት ተዝረክብ ዕድል ምተምሃርኩ እየ ዝብል ኣነ። ፍሉይ ሓንጎል እዩ፣ ፍሉይ ኣእምሮ እዩ ዘለካ። ካብ ኤሌክትሪካል ምህንድስና ብ100 ግዜ ኣብዚ ሕጂ ተዝፍጠር ኣነ ኤሌክትሪካል ኢንጂነር ክበሃል ኢለ ኣይምደኸምኩን። ዝገርም እዩ። ኣቶ ተኪኤ ተስፋይ ክትለዓል ከለኻ መዝገበ ቃላት ጥራይ ዝሳሎ ሰብ። እዚ ኩሉ ሞያ ቀቢርካዮ ትኸይድ ኣለኻ። ኖ፣ ኣይቀበርኩን። ኣነ ተጠቒመለ። ኣነ እዚ ብጣዕሚ መን ፈልጦ እዚ? ኣነ ሕጂ ገዛኻ ኣትየ፣ ውሽጢ ገዛኻ ኣትየ እየ ዝፍትሾ ዘለኹ። እወ፣ ግን ንዓይ ተሓጒሰ ኣለኹ። ሽትኡ ናይቲ ኦይል እፈልጥ፣ እቲ ድኻሙ፣ እቲ ዝስምዓካ ታሕጓስን ሰብ ከተቕርቦ ሃሴት ዝብሎ ብግእዝ፣ እሱታት እዩ ዝህበካ እዚ። ብዘይ መጠን ደስ ዝብለካ ክትሰርሖ ከለኻ። ደሓር ድሕሪ ክንደይ ዓመት ሕጂ ክሪኦ ከለኹ ብዙሕ ጉድለት ርእየሉ እየ፣ ግን ሽዓ ተሓጒሰላ እየ። ቀሊል ነገር ኣይኮነን። እዚ ጥበብ እዚ፣ እዛ ኩናማ ንሪኣ ዘለና ሕጂ። ኩናማ ትርኢት እያ። እዛ ንሪኣ ዘለና ንሳ ትግረ መርዓ መሬት ትርኢት እያ። እቲ ኣብ ጥቓ፣ ኣብ መገዲ፣ ኣብ መንጎ ሻሸመነን ላንጋኖን ዝርከብ ቦታ እቲ። ከምኡ ፈትያ ናይ ገጽ ምድሪ ምስኣል ደስ ዝብለኒ እዩ። በዚ ንርእየካ ዘለና ጥዕናኻ ጽቡቕ ኣሎ፣ ዕድመኻ እውን ድልዱል ኢኻ ዘለኻ። እስከ እዚ ናይ ቅብኣ ነገር እውን ክተርእየና ተስፋ ንገብር። እስኪ ብሕጽር ዝበለ፣ ኣብ ገሊኡ እኳ ጠቓቒስካለይ ኣለኻ። ኣብዚ ናይ ነዊሕ ተመክሮታት፣ ኣብ ዝተፈላለየ ሞያ ሰራሕካ ኣለዉ። እወ። ብኣወንታ ትጠቕሶ፣ ብኣሉታ ትጠቕሶ እስኪ ኣብ ውሽጢ ሒደት ደቓይቕ ካብ ተመክሮ ንኻልኦት እውን ከምኡ ተመክሮ ክኸውን። ኣነ ለቢመ ዘይኮንኩሲ ናይ ኣምላኽ ድሌት ግዲ ኮይኑ ቀደም መርገም ዝመስለኒ ነበረ፣ ሕጂ ምርቓ ኮይኑ ዝረኽብ ከሎ። እዎ፣ ዝበለጸ። ንኣብነት ከምጻልካ። እዎ። ሕጂ ሲ ገሊኦም ኣዕሩኽትና PhD ረኺቦም ንኣሜሪካ ከዱ፣ ናብ ኣሜሪካ ከይዶም እውን ህይወት ዘሕልፉ ኣለዉ። ኣነሲ በቃ ብዛ ዓዲ እዚ ተካል ዝኾነ ዓዲ ድየ ስቕ ኢለ በቃ ከይሪኦ ክብል ነይረ። እዎ። ሕጂ ግን ክሪኦ ከለኹ፣ እቲ ምስ ኢትዮጵያ ዝነበርኩሉ ግዜ መዓት ዓዲ ርእየ። መምህር ኮይነ ሰሪሐ፣ በዓል ላንጋኖ ርእየ፣ በዓል ገለ፣ እንታይ እንትኡን ጽቡቕን ፈልጦ እየ። እቲ ቃላይ ሕጂ ክሪኦ ዶ፣ እዚ ከምዚ ቃላይ፣ እዋ፣ እዚ ፍሎራይድ ኣለዎ ኮንተንት እምበር ጽቡቕ እዩ። ንኽትሪኦ ጽቡቕ እዩ፣ ክትሕምብሰሉ ግን ኣይትኽእልን ኢኻ። ምስኡ ኣብ ማእከል ንዓይ ዝመስሉ ህዝቢ ሰሪሐ። ከማይ፣ ኤርትራዊ ዋላ ኢትዮጵያዊ ኮይኑ ከም መምህር ኮይነ ጌልጌለ ንዓይ ዝመስል ሰብ እዚ ሕጉሰኒ ንዓይ ከም as a human being። ንኣብነት ከይደሲ ኣብ ኣሜሪካ ብዙሕ ገንዘብ ክረክብ ምኽኣልኩ፣ ኣብኡ መምህር ኮይነ ገለ፣ እሱ ኩሉ ሰብ ዝምነዩ። ኣነ ሕጂ ከም ቁርስ ገይረ ነብሰይ ክወስድ እኽእል እየ። ግን ብምንታይ ጸናዕ ነብሰይ? ኣነ እኮ ኣብ ዓደይ፣ ደቂ ዓደይ፣ ንዓደይ ኢለ ዘገልግል ነይረ ኢለ ሕጎስ። ሕጂ ኣብዚ ዕድመይ እዚ ቅድም፣ ከምዚ ኢልካ ከርፋሕ ናብራ ክንበር ድዩ ገለ ምታት ግን ጸኒዕካ እናዓበኻ፣ እናዓበኻ ዝኸድካ፣ እወ፣ እቲ ተበርክቶ ሲ ነቲ ዘምሃረካ ህዝቢ ክትገብሮ ከለኻ ኣዝዩ እዩ ዘሐጉሰካ። ነቲ ህዝቢ ጥራይ ኣይኮነን፣ ኣብ ወለዶ ዝሰግር እውን እዩ። እወ። ዘይመውት፣ ዋላ ውላድ እዩ። ስራሕ እንዶ ውሰዶ፣ ሓደ መምህር ውሰዶ ነው። ሕጂ ሓደ መምህር፣ ከይክፈል ይኽእል እዩ፣ ገለ ይኽእል፣ ግን ኣሕዋቱ እዩ ዝምህር ዘሎ። እዚኣ ክርስዕ የብሉን። እቲ ጽባሕ ንግሆ እዚኦም ዘይጠቕሙ ምስ ንፋጦም ዝመጹ ዘለዉ ቆልዑ ከመይ ከኽብርዎ እዮም? ንሱ ክሓምቕ እዩ፣ ምርኩስ ክሕዝ እዩ፣ ረድረድ ክብል እዩ። ግን መምህር ከመይ ኣለኹም ዝብሎ ቆልዓ ክረክብ እዩ። ኣብቲ ኣቦ ኩሉ ሞያታት እዩ ዝበሃል እኮ መምህርና። ሕራይ ኣቶ ተኬ፣ ይቆርጸካ እንዲ ዘለኹ፣ እታ ግዜ ከይትነውሕ ኢለ። እስኪ ብኣሉታ ትጠቕሶ ኸ፣ ከምዚኣ ክገብር ኣይነበረንን ትብሎ ወይ፣ እስኪ እንታይ ኣሎ? እሱ ደኣ መዓት ኣሎ። በቃ እንታይ እሞ እሱ እንድሕር ኣባጅጎ ከይጽውዓና ኣብታ ገሃነም ከየእትወና እምበር። እወ፣ ኣብ ስራሕ ማለት እየ። ንኣብነት ትመርጾ ነበርካ። ካብ ስራሐይ ሕጂ ካብ ማዕድን ሚኒስተር ሲ እወ። ምውፀይ ዓቢ ናምበር ዋን ጌጋ ናተይ እዩ። ክወፅእ ኣይኮነን። ኣብቲ መስሪያ ቤት እዚ ሪኮግኒሽን ረኺበሉ፣ ንፖስት ግራጁዌት ትምህርቲ ሰዲዶሙኒ፣ ኣብኡ ክጸንሕ ነይሩኒ። ኣብኡ ተጸንሕ ብዙሕ ነገር ምኸሰብኩ። ካልእ ምናልባት፣ እዚ ስነ ጽሑፍ እዚ እቲ ኤሌክትሪካል ተማሃርክዎ ጸሊኤዮ ማለት ዘይኮንኩሲ፣ ሕጂ ክሪኦ ከለኹስ ናተይ ክእለትሲ ኣብ ስነ ጥበብ ይመስለኒ። ንኣብነት፣ ዕድል ተዝረክብ ኣነ ቀባኣይ ክኸውን ፈተኹ። ሕጂ እውን ንቐበል ነይረ እኮ ክሳብ ዝቐርብ እዋን። እዋ። ንሱ ዝገደፍክዎ፣ የጣዕሰኒ። ኣይምሓመቕኩን መስለኒ ዝብል፣ ቀባኣይ ተዝኸውን ፔይንተር፣ ናይ ላንድስኬፕ፣ ናይ ሰባት፣ ናይ ገለ፣ እዚ ኣብኡ እቶ ኢሎም ነይሮም ሓደ ግዜ ኣብቲ ናይ ኣዲስ ኣበባ ዘሎ ናይ ኣርት ስኩል። ቧዕ፣ እዚ ጥሙይ ስራሕ ኢለ ገዲፈዮ። እዚ ዓብዪ ጌጋ ገይረ እዚ ሕጂ። ሙዚቃ፣ ካልእ እውን ነዞም ሕጂ ዘለዉ ደቅና ክመህሮም ዘድሊ ኣብ ሓንቲ ዓይነት ፍልጠት ዘይምምርኳስ ኩሉ ምፍታን። ሎሚ እዚ ግዜ እዚ ጊታር ክትወቅዕ ጸኒሕካ ሓኪም ክትኮን ትኽእል ኢኻ። ሓደ መማህርትና ነይሩ፣ ከመይ ዝመሰል በርቂ፣ ቀዳማይ ዝወፅእ ብትምህርቱ ዝፈልጦ ኩዕሶ ከዓ He's a medical doctor፣ ዶክተር ዕዋ። ሕጂ ጽቡቕ ንሱ ሪኢኻ፣ ኣብ ቀደም ጎሪሑ፣ ካብቶም በርቅታት ኣብቲ ቤት ትምህርትና ሲ ካብቶም በርቂ እዩ። ናይ ኤሌክትሪክ ተጻዋቲ ኸዓ። እ? ካልእ ከማን ገብር ምኻለ ማለት እዩ። እዋ፣ እዋ። ከምኡ ኣለዉ። ናይ ጊታር ኣብቲ ሙዚቃ ጻወቱ፣ ኣብ ማተማቲክስ ብንቅሮ፣ ኣብ ኣርት ንፉዓት፣ ኣብ ኩሉ። ኩሉ ተዓጻጸፍ። ሎሚ እዚ ተሪፉ እዩ። እዚ IQ ብማተማቲክስን ብፊዚክስን ኣይኮነን ሎሚ IQ ዝምዘን። IQ ብኩሉ እዩ። ሓደ ብርቱዕ ተጻዋታይ ኩዕሶ ተሎ ሃይ IQ እዩ። ሱቕ ኢሉ ኣይኮነን መጺኡ ዘሎ። ካልእ ሰብ ክገብር ኣይክእልን እዩ። ሮናልዶ ኹን ዋላ ገሎም እዚ ሃይ IQ ዘለዎም እዮም። በዓል ፔለ ሲ ሃይ IQ ናይ ስፖርት ዘለዎም እዮም። በዓል ኬድካ ናብ ሙዚቃ ተኸድካ በዓል ዞም ዋትሳፕ ገለ ዝብሉ ንሕና ንዕቆም እምበር ሃይ IQ ዘለዎም እዮም። IQ ሲ በዚ ናይ ቀደም ቁፅሪ ከኣለ ጥራይ ኣይኮነን። ንሱ ሓደ እዩ፣ ግን ብዝኾነ ሃይ IQ ዕድል ስለ ዘሎ ዕድለኛ ህዝቢ እዩ። ሕጂ ዘሎ ወለዶ እንድሕር ሰሪሕሉ ብዘይ መጠን ዝድለ ዓይነት ነገር ክኸውን ይኽእል እዩ። ናትካ እውን ከምኡ እዩ። እዚ ኩሉ ክትጠቕሶ ዝጸናሕካ። ማርቻንዴትሮ ተዝኸይድ ግን ፈጺመ ካልእ ምወሰድኩ ነይረ። ጽቡቕ እዩ፣ ግን ተጓዒዝካዮ ዘለኻ ቀሊል ኣይኮነን። ብፍላይ እዚ ህዝቢ ዝጥቀመሉ ኣበርክቶ ምግባር ቀሊል ኣይኮነን። ፈተኹዎ እብል። ኣርት እውን ፈተኹ። ኣነስ ናብ ኣርት፣ ዋላ ሕጂ እውን ክዝክሮ ከይደ ከለኹ እንግሊዝኛ ጽቡቕ ነጥቢ እየ ዝረክብ ነይረ። ግን እንታይ ጌርና እንግሊዝ ፈሊጥካ ገለ ኢለ ሕማቕ ኣተሓሳስባ ነይሩኒ። ፊዚክስ፣ በቃ ብዛዕባ ስፔስ፣ ብዛዕባ ታይም ኤንድ ስፔስ፣ እሱ እዩ ፍልጠት ገለ ኢሎም ስለ ዝመልኡና፣ ኣብቲ ኣተዓባብያና እኮ እዩ። ጽልዋ እኮ እዩ፣ እቲ ጽልዋታት። በቃ ሓኪም ጥራይ ብሎ ኣይኮነን። ብዝኾነ ክትኮን ትኽእል ኢኻ። ሕራይ እሞ ኣቶ ተክአ ተስፋይ ኣዚና ኢና ነመስግነካ። ኣብ እዋን ኮሮና ብዙሕ እውን ትወፅእ የለኻን መስለኒ፣ ምስዚ ናይ ኮሮና። ሕጂ ከም ምሳኻ ተጨባቢጥና ሓሊፎም እኮ እዮም፣ ኣይኮ ሕጂ እኮ፣ ኣነ፣ እወ፣ ደሓን እዩ፣ ደሓን፣ ንሕና እግዚኣብሔር ሓሊና ኣሎ፣ እግዚኣብሔር ኣቦ። ሕራይ እሞ ኣቶ ተክአ ዕላልካ ክምስጦም ነዞም ተኸታተልቲ ተስፋ ኣሎኒ። ክረኽቡኻ ንዝደልዩ፣ ንዝናፍቑኻ፣ ኣዕሩኽትኻ ዝነበሩ፣ ደቂ ትምህርትኻ ዝነበሩ፣ ደቂ ክላስካ ዝነበሩ ክረኽቡኻ እንተደልዮም፣ ቁጽሪ ቴሌፎንካ እንተሓበርካዮ እንታይ ይመስለካ? ኣብኡ ከምኡ ብሉና እዮም፣ ኣብቲ ቴሌፎኑ ዘይትነግሩና ዝብሉ ኣለዉ እሞ። ኣንዳ ደስ ይብለኒ ቴሌፎነይ፣ ደዊሎምለይ ክዕልሉ ደስ ይብለኒ። ምኽንያቱ ንዓይ እውን ፍናን ኾነኒ። ኣብ ልዕሊኡ ኸዓ ዝፈልጦም ተዓቢይቲ ተኾይኖም ከዓ ናፍቖትና ምተወፃፃዕና። ስለዚ ንኹላቶም ኣብኡ ከለዉ ሰላም ብሎም፣ ኣብ ዘለዎ ጽቡቕ ዕድል ከጋጥሞም ተስፋ ገብር። ቁጽሪ ቴሌፎነይ ተደልዮም ግና 07፣ ቀላል ኢና ንምዝከራ፣ 25 50 60። ሓጺሩ ሲ 07 ኢሉ 25፣ ዕጽፊ ክትገብራ ከለኻ 50 ትኸውን፣ 10 ክትድምረላ ከለኻ 60 ትኸውን። ጽቡቕ፣ ጽቡቕ። ኣቶ ተክአ ናይ ብሓቂ ነመስግነካ፣ ቀኒልና። ካብዚ ንላዕሊ እውን ክንገብር ኢና ካልእ እዋን። እዚ ዕድመን ጥዕናን ጥራይ ይሃብካ። ኣሜን። ኣዚና ነመስግን፣ ቀኒልና። ኣነ ቀኒለይ። ብዘይ መጠን ነመስግን። ዓቢ ክብሪ እዩ ንዓይ እዚ። ኧረ፣ የቐንየለይ። ይግባኣካ እዩ። ብዝኾነ ኣዚና ነመስግነካ። ክብረት ይሃበልና ተክአ። የቐንየለይ፣ ኣነ እውን። ኦኬ።